በስመ አብ ወወልድ ወመንፈስ ቅዱስ አሐዱ አምላክ በቅድስት ሥላሴ እንዘአምነው ወትማጸን እክህደከ ሰይጣን በቅድመ ዘአትሜ የቅዱስ ቤተ ክርስቲያን ተይትስሜ ማርያም ጽየላ ዓለም ወለዓለመ ዓለም ናቅተ ከዚን ጽባህ ከንባርከ ከዚን ተአምነከ ንስእለከ ከዚን አሰውቃከ ንገኒ ለከ ጀንት ከንልስም ከቅዱስ ሰግድ ለከ ዘለከ ሰግድ ኩሉ ብርኮ ለከ ይትቀነይ ኩሉ ልሳን አንተ ውእቱ አምላክ አማልክት ወእግዚአ ጋስ ወንጉሰ ነገሥት አምላክ አንተ ለኩሉ ዘሥጋ ለኩሉ ዘነፍስ ንጽዋከ ነነ በከመ መሐረነ ቅዱስ ወልድከ እንዘ ይብላ አንተ ምሰሰበ ጸልይ ከመ ዝበሉ ቅዱስ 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 እግዚአብሔር አምላክና ዝነበርካ ዘለኻ ኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ አምላክነትካ ስለ ፈጣሪነትካ ስለ ጎይትነትካ ስለ ንግስነትካ ስለ መለኮትነትካ ቅዱስ እግዚአብሔር አምላክና ንኽብረካ ንመስገነካ ንገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት ለይቲ ዝባረካልና ንስኻ ሞ ሰዓት ዛማዕቲ ድማ ባርኻልና ወጋሕታት ተንሲእና ኣብ ቤትካ ተረኺብና ልብና ናባኻ ቃሪድና እንደምን ኣለና አምላክና ጸሎትና ማህሌትና መዝሙርና ዕጣንና መስዋዕትና ኩሉ ድማ ተቀበለልና ስኻ ትሪኦ ስኻ ትሕጎሰሉ ንሕና ድማ ገጽካ ንሪእሉ መወዳእታና ጽብቐሉ ግበረልና እዚ ዕለት እዚ ዋጋና ተኸፍለና ዘከርና መስቀል ተሰቐልካልና እናእስተንተና ቤትካ ተረኺብና ኣለና እሞ ከምዚ በዚ ዕለት እዚ ነቲ ብየማንካ ተሰቕለ ሽፍታ ዘከርካዮ ንዓና ድማ ምስ መጽእ መንግስትኻ ተዘከረና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ድማ ኣጸበቐልና ነብሲ ኣመትከ ንግስቲ ኣዝየብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙና ነፃና ንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና ንሕና ንዝበደሉና በደሎም ከም ዘሕደግናሎም በደልና ንዑሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦምልተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰረየልና ነፍቲ ወድኺ ኢየሱስ ክርስቶስ ምእንታና ሕረት ለምንልና አሜን። ይፍታህ ወይስረግ ዜና አምላክን ወዳነ ኢየሱስ ክርስቶስ ካኒ ከካና ሰረ ኃጢአት ደምሳቴ አበሳ ወልዱ ለብር ከሳቴ ብርሃን አንቱም አብየ ካናት ወአዊ ዲያቆናት ጡራን ሳድጎ ጸናት በበስምክሙ ኩንፍታኑን ጻህነ ይረሴን እስክሏን ሰማያት ዚዮ መሐረነ ክርስቶስ መልአክ ሰርተኸተ ዚዮ መሐረነ ክርስቶስ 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 ከመውን በእንተ እግዝእትነ ማርያም መሐረነ ክርስቶስ መልአክ ሰርተኸተ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ ስምዓኒ እግዚኦ ሚካኤል ሊቀ መላእክት ሰአል በእንቲአነ ወቅዱስ ገብርኤል አይርቅ ጸሎተነ አርባዕቱ እንስሳ መንፈሳውያን ሰባህያን ወመዘምራን ሳሉ በእንቲአነ እስራ ወአርባዕቱ ካህናተ ሰማይኒ አይርጉ ጸሎትነ ጻድቃን ወሰማዕታት
ሳሉ በእንዚአነ ምስሌክሙ ከመ ይድፍለነ መድፈን ዘወርስተ ለኩልነ ማኅበረ ቅዱሳን ወሰማዕት ሳሉ በእንቲአነ መላእክተ ሰማይኒ አይርጉ ጸሎተ ማርያም እግዝእትነ ወላዲተ አምላክ ሳሊ በእንቲአነ እስመ ረከብኪ ሞገሰ በሀበ እግዚአብሔር ረከብኪ ሞገሰ መንፈሰ ቅዱሰ ወኃይለ ሳሊ ዋስተምሪ ለነ ማርያም ወልድኪ ሳህሎ ይክፍለነ ተርህወን ገነት ወሀበተነ አስፈረ ዕረፍት ይክፍለነ አሉ ወስብሐቶሙ ሀበተርወ ገነት ዋበተነት ዕረፍት ይክፍለነ ሃሎ ወስብሐቶሙ ለቅዱሳን ገነት ወተነት ዕረፍት ይክፈለነ ሃሉ ወስብሐቶሙ ለቅዱሳን ኣብተ ነጽፈ ዕረፍትን ኣብተ ረሕወ ገነትን ኣብተ ነጽፈ ዕረፍትን ኩልና ክፍል ሃበና ማሕሌትና መዝሙርና ድማ ተቐበለልና ኣምላኽና ወዲ ሰብ መወዳቱ እንተጸበቐ እሞ መወዳቱ ኩልና ሰናይ ይግበረልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጽእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ልመሃበና ንኣነ ዝበደሉና በደሎም ከም ዝሓደግናሎም በደልና ንዕሰና ድግና ካብ ክፉ ኣድሕነና እምበረ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ሕሊናኸ ድንግል ኢኺ ብስጋኹን ድንግል ኣደ እግዚኣብሔር ተባዖት ጎይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ርኺቡ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ስምዓኒ እግዚኦ ያቆማሉ ስምዓኒ እግዚኦ ጸሎትየ ጸሎትየ ሃሌሉያ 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 ወይብፃ ቅድሜክ
ጋርየ ወይብፃ ቅድሜከ ጋርየ ሃሌሉያ ሃሌሉያ ወይትሜት ገጸከ እምኔየ ወይትሚት ገጸከ እምኔየ ስማኒ እግዚኦ ጸሎትየ ሃሌሉያ ሃሌሉያ ወይብፃሕ ቅድሜከ ጋርየ ሃሌሉያ ሃሌሉያ ወይትሚት ገጸከ እምኔየ በዕለተ ምንዳቤየ አጽምዝነከ አብየ ሃሌሉያ አመለተ ጽዋከ ፍጡነ ስማኒ ሃሌሉያ ሃሌሉያ ለዓለም ወለዓለም ዓለም ሃሌሉያ ዘውቱ ብኢልል ወወድሶ ለዘሃሎ እግዚአብሔር ልዑል ስቡሕ ወውዱስ ዘሳረረ ኩሎ ዓለም በአሐቲ ቃል ስቡሕ ወውእቱ ዘሳረረ ኩሎ
አረ
እግዚአብሔር አምላክየ እንዘ ከመዝ ጸወንየ ወኮኩየ ወታድነኒ ሊተ ጸላእትየ ወአቃብየ ትከውነኒ ወድብየ ከልብከ ምእመንየ ወዘመን ፍርቃንየ ረዳእየ ወምስካይየ ወሕይወትየ ወታድነኒ እምደገፋእየ
ሃሌሉያ በስብሐት ጽዮን ንጉሥ አምላክ ሚካኤል ሰአል ወጸልይ በእንቲአነ ወበእንተ ነፍሰ ኩልነ መላክየ ይቤሎ መላእክት ሰምሮ መላከ ኪዳኑ ለክርስቶስ ሰላም ለክሙ ማኅበረ መላእክት ትጉሃን ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ፍኑዋን ሰላም ለክሙ ማኅበረ ሰማዕት ወጻድቃን ሰላም ለክሙ ማኅበረ ሥላሴ ግቡአን ወሰላም ለማርያም ዘእሳት ክዳን ማኅበረ መላእክት ወሰብ ታየ ክርስቶስ ወእሞ ሰላም ለክሙ ሶበእከስት አፉየ ውዳሴክሙ ፍሬ ማሕሌትም ልሳንየ ትክስም ምስለየ ሃልው ወምስለየ ቁሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎም አካል ለማርያም ሰላም ተሳተፈ ስብሐት ሁሉ ሰላም ለመላእክት ወለማኅበረ ኩሉ ጽሑፋነ መልክ ወስፈ ሰማይ ዘላሉ ሰላም ለአብ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ሰላም ናብ ዘእምቅድመ ዓለም ነጋሲ ለወልድ ሰላም ሥጋ ማርያም ለባሲ ወለመንፈስ ቅዱስ ሰላም ኃጢአት ዓለም ደምሳሲ ኃይልየ ሥላሴ ወፀወልየ ሥላሴ በስመ ሥላሴ ቀጠቅጥ ከይስየ ሰላም ለኩልያቲክሙ ለእሩያን በአካል ዓለመክሙ ሥላሴ አምሃ ወጸለሰ እምኔክሙ አሐዱ እግዚአብሔር ቃል ተፈጸመ ተስፋው በማርያም ድንግል ወበቃልዮ ተተክለ መድኃኒት መስቀል ተፈጸመ
አካል
ክርስቶስ ኖተያት ነቢያት ራግናት ሐዋርያት መስቀልከ እግዚኦ መንሥኤ ሙታን ረዳኢሆ ለእለ ውስተ ሰርም ዛሄኖ ለባዕር ወመርሶ ለአህ ማር አብ ወእም ለኩሉ ዓለም ክርስቶስ
Oh
እግዚኦ
ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያል ወፋኑኤል በሰላም ለቅዳሴክሙ ትጉሃነ ሰማይ ዝክሩነ በጸሎትክሙ አፍኒን ወራጉኤል ወሳኩኤል ሊቃናትነ ዘሰማያዊ ማይፈድ በእንተ በጎ ቀብዋ ለዛቲ ያጽር ሰላም ለክሙ ገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኒን ወራጉኤል ወሳኩኤል ወሰላም ለከናፍርክሙ ከመ ትክቡነ ተማፀነ ለክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል እለ ትሴብሕዎ መላእክተ ሰማይ ሳሉ ለነ አስተምህሩ ለነ ቅድመ መንበሩ ለእግዚእነ ሰላም ለክ ሊቀ መላእክት ሚካኤል ወዲበ ሰናይት ከአዲ ለሰብእ አሐዱ እምኔባረኩ ለቃል ዞዚበስ ከመትተንብ በእንተ ሥጋሁ ነበልባል ርእሰን ነከልል ሰላም ለከ ንዝረዛ ዘራማ ማህሌታ ሚካኤል ማይረዝየማ ረድኤትከ ዲበ ነሲማ ለማይበረነ ከዋላእከ ወትስማ መናደነኪ ዳግኖ ወግድማ ሰላም ለሚካኤል ዘነድ ሱራሁ ኢትካን ወትረ በመስዋዕት እምቅዱሳን አሐዱ ለይተጉ ሐዋስ ባርያም መኃልይሁ ነጎድጓደ ሰባት ግሩመይ ደም ሰላም ለአስፋረ እግርክ ፍንዋተ ረድኤት በዛልፎ ዘተዳደቆን ሚካኤል ቅዳሴ ትስላላት በያይሮፎ ይትድገኒ በዓለም እስመ ኪያከስየፍ አልቦ ብእሲ ዘያድግ ስታቦ ላይላ መላእክት ዘረማሃየላ ለምልዕተ ጸጋ ማርያም ብረት ወለስግ ወልዳ ነባቤሳ ንዌት
ፍሰታ ለመንፈሳዊ ትርክ ዘመናለሁ ንግና ፍሪሃ ይወታሊ ተጸውረ በማይጸና እሳተ ኮሬብ ወያዋያነ ወላ ማይጸንች ግት የማርያም ይከብር ምስብእት እምፅርሃ አርያም ዘላይሉ ወምችሩቤል ትሳተ አውራሃ ወምስተለተ ጾረ ዘይጸወር መለኮተ አግመረ ዘይትገመር እሳተ እንተ አስዮ ለእግዚአብሔር አተ በእንተ ኩሉ ዘገብረ ረሲንሞ አስመሮ ግብተ ማርያም ለእግዝእትየ ዘሜት ቅድሳት ድረበታ ልሳኑ ዘለኪቤተ ሰላም ለአፉክ ያፈ በረከት ትሩፍ ወአንቀጽ ቅዱስ መጽሐፍ ማኅፀንኒ ማርያም በኪዳነ ኢታፈር ቅድመ ወልድኪ ወመላእክቲሁ አእላፍ አመ ወዘልሳን ይመተር ወኢታተማ ሰላም ለዝክረ ስምች ዘመንክር ጣዕሙ ለወልድኪ መሰረተ ሕይወት ማርያም ወተንተ መድኃኒት ዘእምቀዲሙ ኪያኪ ሰናይተ ዘፈጠረ ለቤተ ዓለሙ እግዚአብሔር ይትባረክ ወይትዓኮስ ስሙ ኪያኪ ሰናይተ ዘፈጠረ ለቤዛ ዓለሙ
ሕይወት
እስመ መስቀል ኃይልን መስቀል ጽንዕነ መስቀል ቤዛነ መስቀል መድኃኒተ ነፍስነ አይሁድ ክዶን ነስአመ ወለአመነ ባለ መስቀሉ ድህነ ሰላም ለዝክረ ስምክ ዘኢረከቡ ተፍጻሜት መላእክተ
ሰማይ ወምድር እለ ለመዱ ስብሃተ መድኃኔ ዓለም ተወከም ተአረኩን ዘሰተይ ከመንቲያነ ከርቤ ወሐሞት በሞተ ዚአከ ከመ ትቅትል ሞት ሰላም ለስዕርተ ርእስከ ለተወክፎ ስቃይ ዘአጽነነ ወለርእሰከ ሰላም ከመ ይቤዙኪ መድኃኔ ዓለም አነ ክርስቶስ በጊዜ ኮንከ ሕፃነ ፍርሃ ወደንገጸ በከይ ወሐዘነ ከይሲ ዘአስፋታ ሌዋን ምነ ለጀስር ዘይቀትል በድንዳሴ ዘምስለ ጨራን ምስል ኤልወአማጺ መድኃኔ ዓለም ዘኮንከ ባህራትያት ገሰጸን አድነኒ በኪዳንከ እምእቶነ እሳት ወእፄ እስመ ልሳኖ በሊዕ ወስሑል ማሕፄ አድነኒ በኪዳንከ እምእቶነ እሳት ወእፄ እስመ ልሳኖ በሊዕ ወስሑል ማሕፄ ሳኖ
ወነፋሳት ወኩሉ ፍጥረት ያከብርዎ ለመድኃኔ ዓለም በኃይለ መስቀሉ አጋንንተ አውፅአ እለ ለምጽእ አንጽአ ገብረ ተአምር
ሰላም ለአዕይንትከ ወለእዝንከ ሰማይ እንዘ ላዕለ ችሩብ ትነብር ወከርሰ ቀላያት ዘትሬ መድኃኔ ዓለም ክርስቶስ ነስያያት አኮኑ እግዚአብሔር መዋይ ዘታበል ቁሳይረ ወባይረታዊ ሰላም ለመላቲክ ለተወግፎ ስቃይ ዘአጽንን ወላይናፊከ ሰላም ዘያሰብ የሳህል መድኃኔ ዓለም ዘቆምከ ባዕደ ቀያፋዋን ቤዝወኒ በመስቀልከ በከመ ሰማይ ዜና ምንተ ይበቋከ ዘዚአየ ሙስና ሰላም ለከ ናፍሪከ ወለአፉከ ዘትመ ከመ ወይን ከራሚ መርሃም ሐሞት ፍጹመ መድኃኔ ዓለም ክርስቶስ እንተ ትገብር ተማይፀንኩ በኪዳንከ ኢታስማኒ መርገም አመ መድኃሪ ጥለት ትመጽእ ዳግም ሰላም ለቃልከ በዲበ መስቀል ዘከለያ ወለእስትንፋስከ ርቱም ጊዜ ሰቀሉ ቃማ መድኃኔ ዓለም ስረይ ኃጢአቴ ብዙ ወያማስና ለነፍስየ እጸንዓከ ጸኒያ እምድኅረ በላዕሉ ሥጋከ ንጹሐን ሰላም ሰላም ለጉሬከ ክቡር ወልዑል ወለገሳድከ አይሁን ዘስሓቡ ሀብ መድኃኔ ዓለም ክርስቶስ በቀራንዮ ስቅሎን በለኒ ማርኩከ በእንተ ማርያም ድንግል እስመ ብሔር አልቦ እንበሌከ ሰላም ለመታጅብትከ እለ ጾራ መስቀለ ወለዝባንከ ክቡር በዘባነ ኪሩብ መድኃኔ ዓለም ክርስቶስ ዘይተአምር በቀረ ተማይፀንኩ በጻድቃኒከ እስመ ዋኮሙ ቃለ ዘጽውዓ ስምክሙ እምርቢነ ሰላም
መልአክ አጻውንተ መስቀል ዘሃቀ ወለህጽንከ ሰላም ከመይቤዙ አይላ ምራኔ ዓለም ሀበኒ ነሰብናይ ምዕራፍ አዝራረ ነፍስየ ለይጻረሩ ወኒዘልፍን በአራት ቤታ ለሲኦል ይኩኑ መንጸፈ ሰላም ለአእዳዊ ከብዊ ዘደም ጥሙቅ ወለማትርተከ ወለመዝራይት ገዘይ ቀትር ጋኔነ ቀትር ወፅር መድኃኔ ዓለም ክርስቶስ ፈጻሜ ስምረት ወፃይ ጊዜ ተቆልቆለ ደመንገቦ ከመብረቀ ዜና ከተሰማ ጊዜ ጊዜ
ጊዜ
ፈጻሜ ስምረት ወጻይቅ ያርግ ደመናት ማጽናፈ ምድር ወገብረ መብረቀ ለጊዜ ዝናብ አምላከ ምሕረት ዋብየ በረከት ያርግ ክረምተ በበዓመት ለጊዜ
ሰላም ለኩርናእክ ወለእመትከ ማዕደም አመዲበ መስቀል ተሰፋ መንገለ ይምወፅእ እስእለከ ክርስቶስ መድኃኔዓለም ከመ ታብአኒ መንገለ ገነት ሀበ አልቦ ደዌ ወአልቦ ሰላም ለእራይክ ዘተወክፈ ስቃያ ወለአጻብዒከ አስር አለማተ ኩሉ ኬንያ ሌዋን ምን ከምታሰስር ጌጋያ አንተኑ ክርስቶስ ለነፍሰ ኃጥኣን ምስራያ ዋንቴኑ መድኃኔዓለም ለዓለም ፀሐያ ሰላም ለአስፋረድየከ ቅዱሳት ዘበላዕል የሆን ተጽፋት ዛተ ኦሪት ቃላት መድኃኔዓለም ክርስቶስ ታየን የለም ወፎ ይልዋ ለነፍስየ በከመ ይቤ እንዘ ስለከ አምላክየ በኩሉ ሰዓት ሰላም ለጎበከ እንተ ያሴስ ትካዜ ናዜ ወለከርስከ ዘኮነ ሁዝናን ዓለም ናዛዜ መድኃኔዓለም ክርስቶስ ሙሉአ ምሕረት ከመ ተከዝየ ቃለ ምሕረትከ ታሰማኒ ማእዜ እብለከ አምላክየ በኩሉ ጊዜ ሰላም ለልብከ እግዚአብሔር ናዝራዊ ነቢይ ወመንፈሳዊ መድኃኔዓለም ክርስቶስ ሕፃን ወአረጋዊ እፎ ቀሰፉከ ለነፍሰ ኃጥኣን ኖላዊ በአውደ ጲላጦስ መስፍን ከመ ገባላዊ ለፌ ወለፌ እግዚአብሔር አሐዱ እግዚአብሔር ሠለሱ እስመ አንተ ክርስቶስ ለነፍሰ ኃጥኣን ሕይወቱ እግዚኦ እግዚኦ ይንጥፋ በከንቱ ሰላም ለአማኦቲከ ወለንዋየ ውስጥከ ቅዱስ ለኃጥእ ብእሲ ቀዳሴ ሥጋ ወነፍስ መድኃኔዓለም አድኅነኒ እምተዝናነ ዓለም ወባይስ እስመ አመርሁን በሊከ ክርስቶስ በሰማይ ወበምድር በባሕር ወበየብስ ሰላም ለህንበርትከ ግብረ መንፈስ ቅዱስ ዘአተቦ በመልዕልተ ቅዱስ ጸልሞ መድኃኔዓለም ክርስቶስ አድኅነኒም ተመንድቦ አባኒ ቤተ አቡከ አመ ይገብር ከካቦ እስመ መልእከ ባሕር አምራሎ ሰላም ላኩየክ ኃይለ አርያም ዘቀነት ወላአኩ ያጺከ ሰላም ጊዜ ታወፅእ ነፍሳ እግዚአብሔር መሐሪ መድኃኔዓለም አንተ ጊዜ ሕይወትየ መድኃኔ ፍኖት እስመ ፍኖተ ጽድቅ በገሞራ እየአምር ምንተ
ሰላም ለአብራኪክ ደምነቅንዋት እለለ ዘምስለ አጋድ ክልኤቱ ውስተ ብሔረ ሙታን ክርስቶስ ቃለ እግዚአብሔር ኢየሱስ ናና እግዚእየ ከመ ኀቤ የታንሶስ እስመ አንተ አምላከ ኩሉ ለዓለም ሞገሱ ሰላም ለሰኮናከ ፈጻሜ ፍቅር ወሰላም ዘወረድ ከታይተ ለቤዘወ ኩሉ ዓለም መድኃኔ ዓለም ክርስቶስ ኃይላርያ እፎ አሃዙከ ድካም ወሕማም በፀዊረ መስቀል ክቡር ከመ ገብር ድኩም ሰላም ለከ የድከ በቅጥራታት ልኩ እንበለአ በሳ ወጌጋይ ገባሪ መላእክት ማርያም ሊተ እግዚአብሔር እግዚእ ጊዜ ምጽአትከ በዕለተ ፍዳ እስመ አልቦ ዘከማየ በክልኤ ሰላም ለአጻብዒከ እለ ጻምኡ ወሃፉ ወለአስፋር እግርከ ሰላም በፍናይባን ዘይታችሁ መድኃኔ ዓለም ክርስቶስ ዘይትረከብ ምዕራፉ ለዳዊት ፍቁርከ በከመ ይቤ መጽሐፉ ዘጻመወ ዓለም ያህዩ ለዝልፉ ሰላም ለቆምከ ዘአቀምዎ በአውደ ተጋቢኦሙ ደርገ በቀራንዮ አይሁድ መድኃኔ ዓለም ክርስቶስ ይታበኒ ለባዕድ ዘዘለከአነ በልሳነ ሥጋ ክቡር እስመ አልቦ ዘከማከ በቋኢ ዘመን ሰላም ለመልክክ ዘተጠመቀ በደሙ ለጻድቃን አኮ ለበዛታን መድኃኔ ዓለም ኀቤከ ገይለዘግስሙ እስመ ሰማይኩ ሂሩተከ በከመ ዝቤቀይሞ ወላደ መስቀል አባ ስረይ ሎሙ ሰላም ተነስ ከአመዲ በመስቀል ቆም ወለበድነ ሥጋ ከሙኡዝ እንተያቴሆሙ መድኃኔ ዓለም ክርስቶስ ከመ ትቤዝዮ ዓለም አሜሃ እግዚእየ ፀሐይ ወወርኅ ተመሰለ ደም ሰላም ለግንዘተ ሥጋ ዘማዛሁ ጽጌረዳ ወለመቃብሪ ከዘኮነ ለኢየሩሳሌም በአውደ መድኃኔ ዓለም ክርስቶስ በቅንዓተ ሕፃን ዘይሁዳ ሞትከ ወተቀበርከ በመቃብር አዲስ እንግዳ ኀበኢተ ቀብሮ ለሔዋን ውሉዳ ሰላም ለትንሣኤከ ትንሣኤ ጻድቃን ዘከሰተ አቀብተ መቃብር አእላፍ እንበለ ይስመ ወግብተ መድኃኔ ዓለም ክርስቶስ አስተሰርከ ጽልመተ ትቤሎም ለአርዳኢከ አርኅዉሃ ርግዘተ ገቦየ ትርአዩ ሊተ ሰላም ለትንሣኤከ ከመ ዘንቃ እብንዋም መንክራቲሁ ዘኮኑ እንበለ መስፈርት ዋቅምን መድኃኔ ዓለም ክርስቶስ ለደቂቀ ብእሲ አዳም አድኅነኒ እግዚእየ እምዕለ ጸላኢ ርቦ እንዘስእለ ከአነ ገብርከ ሰላም ንእርትዕ በዘባነ መብረድ ወልነድወድዋን ከመዝ ፈኑ መንፈሰከ በአምሳለ ነፋስ ሆነ መድኃኔ ዓለም ክርስቶስ ዘመንግሥትከ ወይቤሉከ ለዕለቱ ሰማያውያን መንግሥቱ
ሰላም ለእርገትከ ዘፈጸመ ኩሎ ወለምጽአትከ ከኋላ እንቲያስተጋብ ኩሎ በመሃላ አቡከ ክርስቶስ በመንበረ ስብሐት ዘሃሎ አውረድከ መንፈስ ቅዱስ በአምሳለ ነፋስ ወአውሎ ሶቃተ ያዊ ወያደሪ ኃይሎ አልቦ እምሰብ ዘከማየ አባስ ኃጢአት ዓለም ገባሪ ዋልቦ ዘከማ ከእግዚአብሔር መድኃኔ ዓለም ክርስቶስ ዓለማተ ኩሉ ፈጣሪ በደመ ገቦከ ኃጢአት ያስተስሪ አመለኮንኖ ዓለመ ትመጽእ ዳሪ አቄርብ ወትረ ስብሐታቲክ በሕማም ወበጻዕር በብካይ መድኃኔ ዓለም ክርስቶስ እግዚአብሔር ሰማያት ወምድር ወበዳሱ ሲሳየ በገዳም ወደ እንዘ ስለከ በልሳን ገብርከ አጽምዓኒ በእዝንክ ወተወከፈኒ በእዴከ ነገረ ሰቆቃ ወጽሕፍ ለከ መድኃኔ ዓለም ክርስቶስ በአውደ ጲላጦስ በእንቲአነ ከመ ሰብአ ዓለም ኮንከ በእንቲአነ እንዘ አምላክ ተረከ ዘገቦከ ኦ ሊቀ ካህናት ከመሰራቂ ወፈያት ወሎደ ራሔል ወልያ አሰሮ ከበድኅ መድኃኔ ዓለም ክርስቶስ ዘወከ ሞት በእንቲአነ ረገዙከ በኩናት ለንጹሕ ሥጋከ ከደኖ መሬት ክርስቶስ ዛቀሞ ከቅድመ ገጽ ጥቡነ ልብሃራ እምበለ ሕፀን እግዚአብሔር ዘሲና ወእግዚአብሔር ዘግብፅ በእንቲአነ ሰቀሉከ ዲበ ዕፅ ወወደዩከ ውስተ ዝርኖት ሰማይፀንኩ በፀዓት ነፍስ ደበድዜ ተሳቱ ሰዓት አመ አስተዩ ደብያ ዘምስለ ሐሞት እግዚአ ኃያላን ክርስቶስ ወእግዚአ ኩሉ ፍጥረት አቅለቀት ምድር ወተከስቱ መቃብ እስከ መላከ ሲኦል ፈርሃ ወደንገጸ ሞት ተዘከረን እግዚኦ በመስቀልከ መድኅነ በከመ ተዘከርኮ ለፈያታዊ መድኃኔ ዓለም ኖላዊ ቀበኒ ከመ ብንታይ ለብእሲሞ ወለብእሲሱ ናዝዘኒ እግዚኦ ውዳሴከ ዘአጸሩክ ሕማመ ዚአነዮም በተቀኑ አእብድ ወቀራንዮ ገዳም ወልደ ባሕሪ ብርሃን መድኃኔ ዓለም አድኅነኒ እግዚኦ በዘዚአከ ሕማመ ሥጋ ጽኑዕ ወእሞት ዳግም ምንተ ይዜኑ ዜና ሞትክ ዘነጸረ በዓይኑ
ወዘሰማ በእዝኑ መድኃኔዓለም ክርስቶስ ይነብብ ልሳኑ ባርኮ ወቀድሶ በመንፈስ ካህኑ ወበላዕሌው መንፈስ ከፈኑ ዘጸውአ ስምከ ወዘገብረ ተስካረ ከበረተ ፍዳ ይኩን በከ መድኃኔዓለም ክርስቶስ ዘእምቅድመ ዓለም ነበርከ አድኅሪከ ዘተሞክሁ ተሞኪያ ከድፍረተ ወበሞትከ ሙታን አንሣእከ ለጡዐ ምግባር ዘርቱ ሃይማኖቱ ምስለ ቅዱሳን ይኩን ማደረ ቤቱ መድኃኔዓለም ክርስቶስ አድኅነኒ ሞተ ከንቱ ኩሉ ከንቱ ከንቱ ንብረቱ እስመ ኩሉ ኃላፊ ውእቱ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለርቃነ ልብስ ስብሐት ለከ ኢየሱስ ቅዳሴ ሥጋውን ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ አረና አባሽ ንዓኻ ምስጋና ንዓኻ ክብሪ ይኹን ቃል አብ ቅዱስ መድኃኔዓለም ብደምካ ብመከራኻ ብስቃይካ ሕጂ እውን ተበጀወና ከልለና ምሕረትካ ውርደልና ቅዱስ እግዚአብሔር አምላኽና ጸሎትና ምህላና መስዋዕትና ተቀበለልና ካብ እንፈርሆ መከራ ሰውረና እግዚአብሔር አምላኽና ንሃገርና ንህዝብና ንጎረባብትና ሰላም ካብ ንዓለም ምልካ ኢልካኢል ምሕረት ዘርጋሓላ ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ክፍኣትካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና ወዘሎም ከም ዝሓደግናሎም በደልና ምሳና ሕደገልና ካብ ክፍኣት ሕነና እምበራ ፈተና ይተእትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን ኣዴና ቅድስት ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለከለኹ ብሕልና ከድንግል ኢኻ ምስጋኹን ድንግል ኢኻ እግዚአብሔር ጌታ ሰላም ሰላም ለከለኹ ንስኻ ወንስበርክ ኢኺ ወደ ማህፀንኩም ብረኺቦም ንተጸጋ እግዚአብሔር ምሳኺ ውስጥ ደስ በልካ ሓጢአትና ንሓድገልና ንፍትወት ኢየሱስ ክርስቶስ ምንታና ምሕረት ለምንልና አሜን። እግዚአብሔር ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከለ ምድር አንተ አጽናእካ ለባህር በኃይልከ እግዚአብሔር ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከለ ምድር አንተ አጽናእካ ለባሕር በኃይልከ
ውእቱ እምቅድመ ዓለም ወገብረ መድኃኒተ በማእከለ ምድር አንተ አጽናዕካ ለባሕር በኃይልከ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማማን ቅዱስ ማቴዎ
ስብሐት ለከ ክርስቶስ እግዚእየ ወአምላክየ ኩሎም ጊዜ ኩሉ ጊዜ መሓረና ኩሉ ጊዜ ቅረብሃና ኣምላኽ ቕረ ይበለልና ብሕጎም ጌርካ ቁመና ቃልካ ንምስማዕ እዛ መሰኸተ እዛና ኸፈተልና ሰሚዕና ንምግባር ድማ ማዕኸም መንፈስካ ደግፈና ንበል ኣቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለትን ጌራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደለና ምሳና ይሕደገልና ካብ ክፉ ኣድሕነና እምበረ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እዩ እሙን ዋዴና ቅድስት ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹም ሕልና ክድንግል ይኺ ምስጋኹን ድንግል ይኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹም ንስኻ ወነስብረኽቲ ይኺ ፍረ ማሕፀንኩም ብሩኽ እዩ ወብ ዝተጸጋ እግዚኣብሔር ምሳኺ ወብዚ ድሬስ ይበልክ ሓጢኣትና ንኽሓልፈና ነፍትወ ኢየሱስ ክርስቶስ ምንታና ምሕል ለምንልና ኣሜን ወንጌል መንግስትን ጽድቅን ተበስር ዘወፍየና ወፍየካ ኣለኹ የዲያቆን መንግስት ሰማያት ቀሪባላ እሞ እመኑ ተነሱ አውሎጆች ርዕሰ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽ ክብረ መንግስትን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 8 ካብ ቁጥሪ 16 ክሳብ ፍጻሜ ምሸት ምስ ኮነ ኣጋንንቲ ዝሓደርዎም ብዙሓት ናብኡ ምጽኡ እቲ ብነቢይ ኢሳይያስ ንሱ ድኻምና ወሰደ ሕማምና እውን ጾረት ተባሃለ ምእንቲ ክፍጸም በቃሉ መናፍስቲ ኣውፅአ ሕማም ንዘለዎም ኩሎም ድማ ኣሕወዮም ኢየሱስ ብዙሕ ህዝቢ ኸቢቦሞ ምስ ረኣየ ንማዕዶ ክሳገሩ ኣዘዘ ሓደ ጸሓፊ መጺ መምህር ናብቲ ኸዶ ዘበለ ኩሉ ክስዕበካ እየ በሎ ኢየሱስ ድማ ንወኻሮ ጉድጓድ ኣለዎ ንዕኡ ኣብ ሰማይ ድማ ዘጽላሉ ንወዲ ሰብ ግና ርእሱ ዘጸግዓሉ እኳ የብሉን በሎ ሓደ ካልእ ካብ ደቀ መዛሙርቲ ከዓ ጐይታይ ከይደ ነቦይ ክቐብሮ ፍቐደለይ በሎ ኢየሱስ ግና ሰዓበኒ ደኣ ንሙታሲ ሙታቶም ይቕበርዎም ሕደጎም በሎ ናብ ጃልባ ምስ ኣተወ ደቀ መዛሙርቲ ሰዓብዎ እንሆ ከዓ ማዕበል ነታ ጃልባ ክሳዕ ዘጐልብብ ኣብቲ ባሕሪ ዓብዪ ምንዋፅ ኮነ ንሱ ግና ደቂሱ ነበረ ደቀ መዛሙርቱ ቀሪቦም ጐይታይ ጠፋእና ኣድሕነና እናበሉ ኣተንስእዎ ንሱ ከዓ ኣቶም ጉድላት እምነት ከመከ ትፈርሁ በሎም ሽዑ ተንሲኡ ንንፋስን ንባሕርን ገንሖም ዓብዪ ህድኣት ከዓ ኮነ እቶም ሰብ ከዓ እዚ ንፋስን ባሕርን ዝእዘዘሉስ መን ኮን ይኸውን ኢሎም ኣስተንከሩ ናብ ምድሪ ጌርጌሴኖን ምስ ተሰገሩ ኣጋንንቲ ዝሓደርዎም ክልተ ሰብ ካብ መቓብር ወፂኦም ተጓነፍዎም ንሳቶም ሓደ እኳ በታ መገድቲኣ ምሕላፍ ክሳዕ ዝስእን ኣዝዮም ክፉኣት ነበሩ እንሆ ከዓ ኢየሱስ ወዲ ኣምላኽ ምሳኻ እሞ እንታይ ኣሎና ቅድሚ ግዚኡ ከተሳቀየና ዶ ናብ ዝመጻኻ እናበሉ ጭርሑ ከባታቶም ርሕቕ ኢሎም ብርቱዕ መጓስኻ ሰማታት ይበልዕ ነበረ እቶም ኣጋንንቲ ድማ እተውፃእና እንትኾንካስ ናብቲ መጓስኻ ሰማታት ክንኣቱ ፍቐደልና ኢሎም ለመንዎ ንሱ ከዓ ኪዱ በሎም ወፂኦም ድማ ናብተን ሓሰማታት ኣተዉ እንሆ ከዓ ብዘሎቲ መጓሰ ኣብ ጸድፊ ነፊጹ ናብ ባሕሪ ኣተወ ኣብቲ ማይ ከዓ ኩምን በለ እቶም ጓሶት ሃዲሞም ናብ ዓዲ ኣተዉ በቲ ዝኾነ ኩሉን ብናይቶም ኣጋንንቲ ዝነበርዎምን ከዓ ኣውገዩ እንሆ ድማ ብዘላቲ ዓዲ ኢየሱስ ክትራኸቦ ወፀት ምስ ረኣይዎ ከዓ ካብ ወሰን ምድሮም ከልግስ ለመንዎ ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ንጉሠ ነገሥት እግዚአ አጋዕዝት ያርሆ ክረምተ በበዓመት ተሰቅለ እግዚእነ ዲበ ዕፀ መስቀል በእንቲአነ ንጉሠ ነገሥት እግዚአ
ያእስት ያርሁ ክረምተ በበአመዝ ተሰቅለ እግዚእነ ዲበ ዕፀ መስቀል ሃሌሉያ። ሃሌሉያ መሃር ህዝበ መሃር ህዝበከ በውእቱ ወልድከ ፍቁርከ በውእቱ ወልድከ ፍቁርከ አውርድ ለነ ዝናመ አውርድ ለነ ዝናመ በቃለ ትእዛዝከ በቃለ ትእዛዝከ ተዘኪረከ ተዘኪረከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ አውርለነ
ኪዳነ አብርሃም ፍቁር ኪዳነ አብርሃም ፍቁር ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ አውርለነ ቃለ ትእዛዝ ኪረከ ኪዳነ አብርሃም ፍቁርከ ተዘክረከ ኪዳነ አብርሃም ፍቁር ተዘክረከ ኪዳነ አብርሃም
ፍቁርከ ተዘኪረከ ተዘኪረከ ኪዳነ አውርህ ተዘኪረከ ኪዳነ አብርሃ ፍቁርከ ኪዳነ አብርሃ ፍቁርከ ኪዳነ
ፍቁር ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ተዘኪረከ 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 ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ተዘኪረከ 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 ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም
አውርድልን ዝናመ በቃለ ትእዛዝከ ተዘኪረከ ኪዳነ አብርሃም ፍቁርከ መሃር ሕዝበከ በውእቱ ወልድከ ፍቁርከ አውርድ ለነ ዝናመ በቃለ ትእዛዝከ ተዘኪረከ ኪዳነ አብርሃም ፍቁርከ
መስቀል
ይእቲ ማርያም እምነ ወእሞ ለእግዚእነ ሰአሊ በእንቲአነ ደመና ብሩህ ዘከለላ መልአክ በሰላም ተናገራ ወይቤላ ተፈስሒ ፍስሕት ቡርክት አንቲ እምአንስት ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀል ወሀብተ ረድኤቱ ለእግዚእነ አምላክነ ወለእግዚእነ ኢየሱስ ክርስቶስ ወትረ ያህሉ ማእከሌነ ማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መስዋዕት ዘሰርክ ዘነገሮሙ እግዚእነ አምላክነ ወለእግዚእነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ድኅቀቱ ውስተ ሰማይ ሳይል ወምሕረቱ ያህሉ ምስለ ኩልነ ሕዝበ ክርስቲያን ምስለ ነፍሰ አመትከ ንግሥተ አዜብ ለዓለመ ዓለም ቅዱስ እግዚአብሔር
ቅዱስ ኃያል ቅዱስ ያዘይማ ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ ቅዱስ ኃያል ቅዱስ ያዜመውት ዘተንሥአ እሙታን አመሳልስት ዕለት ዐርገ በሰውተ ሰማያት ወነበረ በየማነ ዳግም ይመጽእ በስብሐት ይኰንን ሕያዋነ ሙታነ ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሳለነ እግዚኦ ስብሐት ለእግዚአብሔር بخلنتنا نملخك لنا ونخلطو بحياة زخونك قويتا ناينكو مسكانا نوفيل كالنا بعرض زمحرات ناينو سوت أريات زخونك أملاخ كرمت أر علم كاب أبن تولد كان مسكنا كالنا أقدسانو زعربنا بعض غالي خان سخاف زي قر مسكانا بعلو خسرايت ملاك تنتمسكني خان بيزي تفتركا بعض فتركا نسوهم قدسن زي تمرمري خان مسكانا خاصور طوب نجر كان ممري خان زيت أف برهان أتصفخنا نعاق مسكانا كبرن قدسنا نقرب لنا وقويتان احنا بارت كانت مسكانا نوفل لنا حزبك أنا أخا يمسكن الله كافصم صقا وهاب صقا زخونك رأس عمرون نفس زفتره مزقب طبب ردائي منفس قدس بمحاب زهبتم ممهر قدسان المسارة على من زخونك صلوت نصحان التقبل ولد واحد نعخانا مسقنا لنا قدامي بخرنا يبقى نزوم النصوع كان أنا نخل زخونات كاسقا زهب كان نصايخا نور زي بلو نصوح أبو ساسم كنكونين زي بلاشو وهاب تزلو نتم بلوصل بزامن خاتب نملاغت خمسكن وزفتهم عالم كي تفتر زنبر زي تفح اللوينا برهانيخا نتابعنا زنبر مزقبت المتاريحكا بفقاد أبو خابرها كالنا كم معمق ظلمات نبرهانا وصاكالنا كم موتان حنكا هوتاب كالنا كبارنت حرا وصاكالنا بمسكال كان أبتاب سمايا زل أبو خاقرب كالنا بونجل مرح كالنا بنبيات والنازز كالنا أملاخ بعد خايخا زغرب كالنا سلزي قويتا نحنا عبارت كان عخانا أملاخنا كن ودسن بزي مقرات كل ساعة خنا مسجن برهان هابلنا حزب والنعخا يودس اللو كيا نقرب لنا كل فترة دماء بمرعد منفس روحاتنا يمسكنك الله
وكل نفس برخ وكل نفس أركان بأغاصني عم نبرو منافس نفسهم وحسن بلاد كوانا زدخا كالتفات ودبي وزخون كان ننسخاخا نمتنا زلالم تسوم دخان زلو تسوكي ميكوي زخون كان ننسخاخا نتوام بحري جنة قتدخن نتوام دربدا زلوغا أبسقها تحقون نتوام ترمى أسر زلوغا أمساتهم تنبر كما أسرت مزبت حقنا مساخين نزبخين زناززهم نتوام تسامود ما بمسكال زوجهم نتوام توكلنا كل معات كوانا زملس نزرق نسخاخا وقويتا نبياتنا حوارياتنا بحبون زمسكن خانا أخان ودسنا مسكنا كان لنا أما دريوات من تغنى عرف أخامينا فأركاننا قولنا بتزاد كاكا من الملالس كبرنا وقويتا نقولنا عشتنا عبيتنا ما محضرنا نزبون مقاسان مقاسين بمرت كحل وقويتنا أملغنا بروح من قسنات كايما نقولنا بروح من قسنات كايما قدم على مسكانا أبن نولدن من بس كل سنة قباء لو من كل سعان نولد ولدن زي ود أنزل عالم عالم لا عالم ولا تولد زيها العالم مثل كل لا أملاك كابتن تجميرو زنبر برهان نعلم زفتر أيو نبي وزمر زي حلف حقوس كم عن كفتر ما زوجا خانا زير كبران كاسق خانا نتم باخانا من كم ما صرت فتحها بإمنة كلل خانا كل ساعة كبرت زير حق مساعتهم زنبر نتا بمفرحان بمرعاد نتلمنا نفس زي سنن كلمة حساب كل زفلت كلمة حلنا خاز مرمر كي لمنا يوزد لنا فريد بفقادو يهبنا بزي مترطار كنسوعو خلنا سمعنا زي مرمر برهان نقو سراوي سمعاتيو نايتو محاجر ومزنبر لك أنا ملاغتي مسكانا معلي سمعيو قويتا نلمنا كالنا سمعنا نعاخا نمسكن نعاخا نودسن نعاخا نبارخنا لنا باخا دما نصنع بأمنا زي قوارس كالهابنا قويتا نحنا بارتكا نمسكن كالنا
نباسات كان نسبرات مركوز نعورات برهان حنكاسات اجري نلمسامات منسي بحمام تتحز محوي نسمامات وبسخون كايو نموزلو فون سلمات كاسقايو برهان زفتر زي حرب صحي زي تفبراتيو كل سعب للقدسان وزبر الصحيو بمدفتاو كل سلمات عالم زفتريو شابنا مدحان توليد كان كل تقلس كان نفس زملس كان سخاغا نقول دما ببزل يقدم كحلقه ملاك تزفتر كان أبا كل جس عالم يمدرس فتر كان سخاغا كابتن تتوبنا عمرون كابابنا بز عالم تلاقى زلاو يزي زي برسن زي مرمرني زي رأمن فسين الزبسر كان انتقام زبنيغا سنكاون مسنكري أقويتا من تزن احنا بارد كان ودشك كالونا نزقدس مسكانا زين سافساي غزيه ناباخا نقربالنا زيلوتنا اسكا امنت هابكانا بوخا ماسرت موت نزعر قبركانا كابسب ملحته خون نتم باخا زامنو كن حلينا زهابكان سخايخا نقول حي سلام فس نرقنا هابكانا زي فتحن فتح ما مساب بخفر قبركانا ما خلناهم كان معركانا او قويتا نتم زلمنا خاص معيوم او قويتا زمن لمنا كاونا ينكسس ابكزي خصص بالعلي صلاينا دعوه هابنا كم تلا صلاة حلو زي قارو صلوت هابنا او زلالماو نقول سمع المبلسات صنعنا عن زختامات كا تقبل بحكيات نزل خصوب محرت كان صهن عاش وقلب من طفات ملس ابيت ما صرت نزلونا الحين وقيتانا نملخنا بروخ منقسنات كايمون نقولنا زقع خننا ولا كلنا كون سوانس ملك أملاكنا منقس عين لبنانا زبرا غلنا صلمات حدنا نارحك أبنات كايمر زغلل كان نسغاغا نتنتفعت وفينا يتسمس قالوا دغاد حنكايب زي تفك عدس كايب تزاز كاد ما ستتات تفين نتتفعل لغايب ما تودغان توجه غايب وبيتا من تزي احنا بارود كان مسكنك كالونا نسبهاك مسكانا ماليت كل ساعة مسكون خايخا او قويتا ازي اغاستي باكوتيتم بماليتم كل ساعة مسكون خانا كبر مسكانا ايو قدم مسخا زنبري ناتكا مخر ناتكا طبب ناتكا مصحن زلاكا عالم كي تفطر مسخا لو زخونه هو يتبهر سبن ملحام مسكا زتقرص قال كبرعو تحاتيات حرازو صانا ودخا فقرخان قويتانا يسكر سوسي سلازي او قويتا نحنا بارد كان ودسك لنا ودسك نفس تحوتا زرئين كنو من فشل زي بله نتم تسد زقبلو من زردمن نتم عبرق رقحت ياتو حيت امسا اي مدحن انتم يا زحل انكفعت بقلو لهم حركم منان
ጻድቃን ተመስክረሎም ንጽሕን ማደሪያም ብጽድቅ ንጽውዕ ወሰማዕን መበለት ከዳኒ ዘኽታማት ዘአልነት አምራም ዝጋና እምነትን ጓዕ መንፈስን ኣብ ጸጋን ኃይልን ክትከውን ተኽለ ቤተ ክርስቲያን ቁን መራዘብ ወጎይታ ከዕረብና ኩልሳና ኣኻና ወደስና ብኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽኑዓትን ዘለካ ንዘለዓለም ዓለም በአማኑኤል ስሙ በማርያም ወላዲት ለምነና መሐረ አምላክ መሐረና ይቅረባላ አምላክ ረበለና ማህሌትና መዝሙርና በጣና ጸሎትና ሁሉ ተቀበለልና ተሕጅን ነርጎ ነሱ መስዋዕት ድማ ሳኻ ዘተዓርቀና ስኻት ተኸብረሉ ንሕና ድማ አምላክና ገጽካ ንሪእሉ ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ዝኩሉ ብዓለምና ንሪኦ ዘለና ሕማቕ ነገር ናብ ጽቡቕ ቀይረልና ዓይኒ ምሕረትካ ጠምተና ከም ምሕረትካ እምበር ከም በደልና ይትኺደና ሰማያትካ ከፊትካ ዝናብ ጠል ዝናብ ሳይድና ፍቕርካ ዝመልና ርባታትና ብውሓዝ ምድርና ብጠል ምልኣልና ዝበቆለ እኽሊ ካብ ነፋሪ ካብ ነፋሪ ካብ ነጣሪ ድሒንካ ኣብ ፍረ ኣብ ምህርቲ ትብፅሓልና ኣብ ሕማም ዘለው ፈውሰልና ኣብ ሓዘን ዘለው ዝፀናንዓልና ጠምየም ፀምየም ዘለው ንስዓልና ብስጋ ብነፍሲ ተኣስርፍትሓልና ወለድና እዮም ኩሎም ባሪክካ ቅዲስካ ናትካ ገርካ ዕብየልና ዝወፈሩ ዳሕኒ እትወልና ገሾም ዘለው ወገናትና ኩሎም ድማ ኣምላኽና ብሰላም ምለሰልና ነብሲ ኣመቱ ንግስቲ ኣዝየብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ከምቲ ናወርያት ዝመሃርካዮም ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓለልናሎም ብዝናና ውሳናን ሕደገልና ካብ ክፉ ኣድሕነና እምበረ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ወዴና ድንግል ማርያም መናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ምስጋኻ ድንግል ኢኺ ኣደ እግዚኣብሔር ቤተ ሰራዊት ሰላም ለክለኹ ንስኻ ነስብረኽቲ ኢኺ ረማሕፀንኩም ብሩኽ እዩ ወ ምልዕተ ጸጋ እግዚኣብሔር ምሳኺ ወ ፍስሕቲ ደስ ይበል ሓጢኣትና ንኸሓድገና ፍትወት ኢየሱስ ክርስቶስ ምንታና ምሕረት ለምልና ኣሜን ተሳሃልከ እግዚኦ ምድረከ ሃሌሉያ ሳይል ወርድ ተራከባ ጽድቅ ወሰላም ተሳማ ከመ ያርኅ ለስብሐቲሁ ያርኅ ክረምተ ይገብር ምህረት ገባሬ ሳይል ተሳሃልከ እግዚኦ ምድረከ ሃሌሉያ
ሳይል ወርድ ተራከባ ጽድቅ ወሰላም ተሰማ ከመ ያሪ ለዝሃቲሁ ያርሆ ክረምተ ይገብር ምሕረተ ገባሬ ሳይል ይፌኑ ሳይሎ አሌነ እግዚኦ ሳህለከ ሃሌሉያ ሰላም ሰላም ወልድ ወሰላም መንፈስ ቅዱስ የሃሎ ማይከልክሙ አውህ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ኩን ዝዕለት እዚ ጎይታናን ኣምላኽናን መድሓናን ኢየሱስ ክርስቶስ ስለቲ ኩሉ ዋጋና ኢልካ ዝኸፈልካዮ ተበጀኻና እናዘከርና ንዑ እናሰንተና ኣብ ቤትካ ኣለና እሞ ኣምላኽና ምስ መፅእ ምስኻ ምስ መፅእ ድማ ተዘከረና መወዳእታና ፀብቐልና ነብሲ ዓመትከ ንግስቲ ኣዝየብ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናና ፃናናዓልና ብሰማያት ትንብር ኣቦና ሰማያት ነበር አቡና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንበደልና በደልን ከምዝሓደግናሉ በደልና ወሳና ይሕደገልና ካብ ክፋድሕንና በረ ፈተና ይተትወና መንግስትን ሓይልን ክብርን ዘለዓለም ናትሰአልና ኣሚን ኣዴና ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለከ ለኹ ምሕልና ከድንግል ኢኻ ምስጋናን ድንግል ኢኻ ኣደ እግዚአብሔር ቤታ ሰራዊት ሰላም ለከ ለኹ ንስኻ ካበነ ስብረኽቲ ኢኺ ፍረ ማህፀንኩም በረኸዩ ኦም ተጸጋ እግዚአብሔር መዛግብቲ ደስ በልካ ሓጢአትና ናሓድገና ናፍቲ ወደ ኢየሱስ ክርስቶስ ምንታና ምሕድ ለመለልና ኣሜን
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አታሐወይ ኣብ ዝልቦና ዝኹን ምንቲ ገዛእ ርእሶምን ምእንታኻ ንጹህ መስዋዕቲ ኣብ ዘቕርብሉ ግዜ ዘዕርጉሉን ግዜ ኣብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖ እንስማዕ ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከኻልእ ምእንታኻ ደኒኖ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣፍ ደጊያ ክትዓፅወልካ እያ መርዓዊ ኣብ ዝመፆ ግዜ ሕፂቱ ንመርዓዊያ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ ኣብ ግዜ ኸብ ካብኡ ስጉኡ ክብላዕ ፍጹም መግቢ ገይሩ ዝሰርዐ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን ኣብ ግዜ መርዑ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክብር ዶምን ሰርዐ ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክብር ዶሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዕኡ ክሳዕ ንዘለኣለም ዓለም ምስጋና ይኹን አሜን። ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሒኻ ኣብ ርእሳ ክውሕዝያ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንቲ ከትፍዋን ከናውጥዋን ኣይክእልን እዮም መፍትሒ መንግስተ ሰማያት ንዓኻ ክህበካ እየ ኣብ ምድሪ ዝኣሰርካዮ ብሰማይ ዝኣስረ ኸውን እዩ ኣብ ምድሪ ዝፈታሕካዮ ድማ ብሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጥኒኻ ሓልዎም እንተማሕፀኖምን ከምኡ ሓጢኣተኛን በደለኛን ዝኾንኩ ንኣይን ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ዝጠሪቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስርየለይ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገመን ኣድሕኖም ኦ ጎይታ ብንዛረቦን ብንሰርሖም ብንሓስቦም ኩሉ ንዓኻ ተበደልናካ ሕደገልና ስርየልና ናሕስየልና ይቐረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ኦ ጎይታ ዝተፈትሐና ናፃ ዝወፃናን ግበረና ንኹሉ ዝብኻን ፍትሓዮም ሓጢኣተኛን ዝኾንኩና ኣይና ኣገልጋሊኻውን ፍትሓኒ ኦ ጎይታ ነብሲ ባርያኻ ቅዱስ ኣቡነ እንጠኒዮስ ኣዕርፍ ንብፃን ጳጳሳትናም ዘክሮም ኣብ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ሰላምን ሓልወልና ኦ ጎይታ ንመራሕቲ ሃገርን መማሓዘርትን ፍርሓት ስምካን ምስተውዓልካን ጥበብካን መልኣዮም ኦ ጎይታ ንሊቃና ጳጳሳትን የኤጲስቆጶሳትን ንቐሳውስትን ንዲያቆናትን ኣናጎስን መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽተማትን ሰቡትን ኣነስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዉ ንስኻን ኩሎም ዘክር ብእምነት ክርስቶስ ኣጽንዓዮም ነብሲ ባርያኻ ንግስቲ ኣዜብ ነብሳ ምስ ኣብርሃም ይስሐቅ ኩሎም ነብስ ኩሎም ሰማዕታት ኤርትራ ምስ ኣብርሃም ይስሐቅን ያዕቆብን ኣንበር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምመሓል ምጓዝን ኣድሕነና ብክሕደትን ብርክሰትን ምስ ካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንድሓቅ ግበረና ጎይታ ፍቓድካን ዝሌትካን ኩሉ ሳዕ ክንፍፅም ሃበና ስምናዎም ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፃሕፈልና ኣብ ጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን።
እግዚአብሔር አምላክና
بسم عبن ولدن منفس قدسن حدا أملاخ منفس قدس بآخاب سمايا سمايات وريد نزم سوات زلل الله قدس الله زعل الزياخ ندي تفريا ذا ساعة زياخ ندي تسدمم يا سلام እግዚአብሔር مساين مسكلهم من تخل بزمنا بفرحاتكم ونصليون ጎይታ ነዚ ቁርባን እዚ ንኣኻን ዘቕርቡን እንተኻ ዘምፁን ዘክርን ክሎም ኣብ ሰማያ ዘላ ዓስቦም በምዝበለ ጸልማ በዝዓለ እዚያ ናባኻ ዘምፃልካ ባሪኻ ተቐበለሉ ቁርባን ኣብየት ጻድቕን መስዋዕቲ ኣቦና ኣብርሃምን ካብታ መመለጥካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡእን ግህድን ዝኾነ ናይ ባሮትካ እማኻም ተቐበል ኣባይቶም ካብ ኩሉ ሰናያትካ ምላኽ ቅዱስም ካብ ከም ዘከር ኣብ ሰማይ ዘሎ መንግሥትኻ ዘክሮም በዚ ናይ ተሕደጎም ጎይታ ገጽካ ደለኹ ናትካ ገጽም ደለለኹ ገጽካ ኸባይት ምለስ ተቖጢዕኻ ካብ ባርያኸ ይትፈለ ረዳ ኹነና ኣምላኸይን መድሓይነን ኢኻ እሞ ሸለላ ይትበለኒ ኣውሎጊዮስ ኢየሱስ ክርስቶስ ወድያው እግዚአብሔር ኣጊዮስ ማን ተስፋል ማማፀነ ኣላዚናና ኣሜን ክርስቶስ ኣምላኽና እዚ ሕብስቲ እዚ ንስርየት ሓጢኣት ዝኻ ምን ትኸውን ብሓይልኻ ቅዱስ መንፈስካ ሓይልኻውን ቅዱስ መንፈስካ እዚ ሕብስቲ እዚ ንስርየት ሓጢኣት ብዝኻ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብስ በፍታን ብሽቱን ከም ዝገነዝኻ ከም ዝሰመርካሎም ከምኡ ስመረልና ኣሜን ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ ዝምስጋና እዚ ዝዕብየት ዝቕበሉ ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር አምላክና በረኻ ቁርባን አቤት ዝተቀበልካ ንኖህ ኣብ ውሽጢ መርከብና አብርሃም አብረስም ባጋ ቀርሜሌዎስ ዳዊት ኣብ ዓውደወሪና ኢያቡሳዊት ኣብ ቤተ መቅደስ 2 ሳንቲም ከም መበለት ዝተቀበልካ ከምኡ ንሓቲ ባሪኻ መባን ቁርባን ተቀበል በጃ ሓጢኣት ይኹን በዛ ዓለም ብዝመፅእ ሰናይ ዋጋ ፍደየሎም ኩሉ ሰዓን ንዘለዓለመ ዓለም አሜን እግዚአብሔር ጓሳዩ ዝጎለኒ የለን ኣብ ልምዑ ሸኻ የውዕለኒ
ናብ ዝዓርፈሉ ማይ ይመርሓኒ ንሱ እውን ነፍሲ ሄዳ ምእንቲ ስሙ ኢሉ መገዲ ጽድቂ ይመርሓኒ በትረኻን ምርኩዝካን የጸናንዓኒ እዩ ብርዋርዋ ድነሞት እኳ እንተኸድኩ ንስኻ ምሳይኻ እሞ ክፉ ኣይፈርህን እየ ንስኻ ኣብ ቅድሚ ገጽ ጸላተይ መኣዲ ትሰርዓለይ ጽዋአይ መሊኡ እንጅርብ ኣሎ ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን ኣብ ቤት እግዚኣብሔርካ ንዘለኣለም ክነብር ሃሌሉያ ምስጋና ንኣብን ንወልድን መንፈስ ቅዱስን ሎምን ኩሉ ሰዓን ንዘለኣለም ኣለ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃናና ገሊላ መፀውዕኻና መርዓ ዝኸድካ መዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ ነዛ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂውን ባርኮ ኣንፀሃየውን ኩሉ ሰዕ ንህይወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ንቅድስምካ ይኹን እሞ ለምን ኩሉ ሰዕ ንዘለኣለም ዓለም ዓለም ምምኽር መንፈስ ቅዱስ እውን ይኹን ለምን ኩሉ ሰዕ ንዘለኣለም ዓለም ብሓቂ ሰብ ዝኾንካ ኣምላኽካ ብክብር ደምካ ንሰትዩ ንጽሑን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋሕድ ጎይታና መድሓኒና ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መንጽኹን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋሕድ ጎይታና መድሓኒና ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ዘለዓለም ማዕረን ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋና ንግባእ ሎምን ኩሉ ሰዓን ንዘለኣለም ዓለም ኣቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዩ እግዚኣብሔር ዝለመንካዮ ኩሉ ይስማዓኻ ናይቲ በኩር ክርስቶስ ዝኾኑ ናይ መልካናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕቲ ከም ተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ርሳና ሕደገልና ካብ ክፉ ኣድሕነና እምበላ ፈተና ኣይተትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን ወደና ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክሎ በናኸ ድንግል ኢኺ ብስጋውን ድንግል ኢኺ ኣደ እግዚኣብሔር ጎይታ ሰላም ሰላም ለክሎ ንስኻበነ ሰበርኹ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ወፍስእቲ ደስ ይበልኪ ሓጢኣትና ንሓድገልና ናፍትወድ ኢየሱስ ክርስቶስ ምንታና ፈለዘመገድና ኣሜን ኦ ኣበይ ቀሲስ ብጸሎትካ ክትዘክረኒ እግዚኣብሔር ንኽነትካ ይሓልዋ መስዋዕትኻን ቁርባንካን ብብሩ ገጽ ይቀበለልካ ኦ ጎይታ ከተድሕን ንስመር ንበለ ሰለስተ ግዜ ጎይታ ከተድሕነን ንስመር ጎይታ ከተድሕነን ንስመር ሓንሳብ ኣብዘ ዘለናዮ ብፍርሃት እግዚኣብሔር ደው ንበል do
ኩልከ ማሕዛብ ወይሴብህ ኩሎ ወመንፈስ ቅዱስ ለጸሎት እግዚኦ ለገባር የሰናያ አተላልየነ እግዚአብሔር ማሪ ሰናይ ነገር ንዝገበረልና ይቅርብሃል እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊርና ረዲእናን ይሓልዩና ናቕሪብናን ተቐቢልናን እዩ ተማዕቕብናን ኣጽኒዕናን ክሳብ ዛ ሰዓት እዚያውን ኣብፅሒና ይሕጂ እውን በዛ ቅዱስ ዕለት እዚኣ ምኽሉ ዘመን ህይወትና ብፍጹም ሰላም ክሕልወና ኣዝየ ኩሎ እግዚአብሔር ኣምላክነ ጎይታና እግዚአብሔር ኩሉ ትሕዝ ኣቡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ ስለ ዘቕረብካና ዘተቐበልካናን ስለ ዘዕቆብካና ዘጽናዕካና ነመስግነካ ኣለና እሱ ዋስ
አስተውቅኦ ከመ ይምሃረነ እግዚአብሔር ወይሳህል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ ክርያ ላይሶ መፍቀር ሰብ ስለዚህ ንልምነካ ኣለና ካብ ምሕረትካ እውን ንደልለና ነዛ ቅድስ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡን ግድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጐይታ ካባይ ኣርሕቕ ካብ ኩሉ ህዝብኻ ወን ኣርሕቕ ካብ ዞርያ ዝቅዱስ ታቦት እውን ኣርሕቕ ዘጥዕምን ዝሓይሽን ኩሉ ነገር ኣዝዘልና ተመንዕን ቅርቢትን ኩሉ ሓይሊ ጸላእ ክንረክብ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉኣት ድሕነና ባልሃና እምበራ ፈተና ይተትወና ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን መሳኻ ማዕረም ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ለምን ኩሉ ሰዓት ንዘለኣለም ዓለም ኣሜን እግዚአብሔር አቡን ጐይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንትን ተመባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሑን ውሑድን ሕቡእን ግህድን ዘቕርቡ ክህቡ እናደለዩ ዝህብዎን ዘይብሎም ድሌቶም መገሰ ሰማይ ይቀበለሎም ዘለ ኩሉ ግብረ በረከት ስልጣን በቶ እግዚአብሔር አምላክነ በእንተ ለያበውኡ መባ
ጸሎት ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃልና ምሕወይ መንፈስ ቅዱስን ቃልካ ኣብ ሰማያት ዝወረድካ ናይ ህይወት ሕብስቲ ንስኻ ምንቲ ድሕነት ዓለም ነብሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ንልምን ንምሕፀና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦ ዘንበርናዮ ናብዚ ሕብስቲ እዚ ናብዚ ፅዋ ዝንገፅካ ርኢ ነዚ ሕብስቲ እዚ ባርኮ ነዚ ፅዋ እዚ እውን ቀድሶ ንክልቲኦም እውን ኣንፀሃዮም ነዚ ሕብስቲ እዚ ንጹህ ስጋኻ ኸውን ለውጦ ኣብዚ ፅዋ ዝተቐድሐ ወይኑ ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ንቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይ ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለመ ዓለመ ኣምቤን በምሳልን ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዘብረኽ ፃሕሊ ዘያንቢርና ኣለና እሞ ንእዳዊ እውን ስጋኻ ከም ዝገነዙ ከም እዳዊ ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ይመሎምን ኩሉ ሰዓን ንዘለዓለመ ዓለም ኣሜን። ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ እውን ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልና የሕድር ስግዱ ለእግዚአብሔር በፍርሃት እግዚኦ ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድኃኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾነ ኣገልገልትኻ ነዋርያት وفيلك منفس قدس حدر كلام منفس قدس تقبلون زحدكم لهم حتياتهم كحد كلام يو زي حدكم لهم كنا حتياتهم كحد كلام نزبل كايم حجوين أبزاق قدس بيت كريستيان كقول لك زينا كنا سرعان صارون أنا قل تخاف زعلم زي حتيات كسرين كل ما أسرت عمس عن كفاتهم كأسرون أقويتا نسخة سلطان كنا تبكى عجقا مكرسب كم محرد كان لمن ندلنا لنا من تزمبارات كاسوبتنا نسنا بطاتين أديتاتين حواتين حتى من تايم أنت دقم زغون كأقل قالي خاون أبقد مسوي غارو سماد نمزلو كل مؤمنان مع من تلمنا كالنا مقدم حرد كاسر قالنا كل ما سر حتياتنا قرص قالنا أوغويتا فلتنا بدفرات كيف لتنا بصحتات بتان كل كون بفات ببقورها بمزراب ويكا فتات مسان تبدلنا كان يسب دخام تفلتي قام قول وهم بقرسب ناي قول وهم بقرسب ويتا كل فترتنا حتياتنا سريت هبنا بارخنا قدسنا ناس أكبرنا نقول زقام فتحيهم أوغويتا أعرف نفس أمتك نقص أزياد أنا دم فرحسم كامل عنا قدس أركام في سماسنا عنا أول وحبيتنا أملاكنا مدحنينا يسوع كريستوس نسخاي خام مسكانا نقر مسكانا كبرنا أغا نقرب علينا سماع مزغنا ربخان مساقا معرم محوم مزغنا منفذ قدس لمن كل ساعة نزل عالم عالم من تقدسات እግዚአብሔር بمحرته سمونات قبرنا من تزحدنا السجون دمون لمنا لنا آمين وقويتا بحرتك يا رب لنا ناتو امنت بنزوكن حلو كبنا من تهيماتنا لمنا لنا آمين وقويتا بمحرتك يا رب لنا كساع مفصمتنا بحبرة منفس قدوس كحلونا من تمحبرنا لمنا لنا آمين وقويتا بمحرتك يا رب لنا እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንልምናሎና ኣሜን ወጎይታ ብምህረትካ ቅረበለልና እግዚአብሔር ምስኦም ምእንቲ ቆጽረና ምእንቲ ቅዱሳን ሰማዕታት ንልምናሎና ኣሜን ወጎይታ ብምህረትካ ቅረበለልና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክህበና ዕድሎም እውን ክኸፍለና من تلوخات حواريات ندمنا لنا آمين
ጎይታ ብምሕረትካ ቅረበለልና እዚናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምናሎና አሜን። ኦ ጎይታ ብምሕረትካ ቅረበለልና ብንጹህ ልቦና ናይ ሃይማኖት ቃል ብዘይኩለት ከቃንዑ ንቤተ ክርስቲያን አገልገልታ ንሳቶም እዩ እሞ እግዚአብሔር ነፍሲ አቡነ አንጦንዮስ ከዕርፍን ጳጳሳትና በመቃርዮስን አባ ሲኖዳን ክሕሉ ንልምናሎና አሜን። ኦ ጎይታ ብምሕረትካ ቅረበለልና እግዚአብሔር ናይ ክህነት ስልጣን ካብኣቶም ከየርሓቐ ትጋትን ፍርሃቱን ክሳዕ መፈጸምታ ክህቦም ጻማኦም ድማ ክቕበል ምእንቲ ቀሳውስቲ ንልምናሎና አሜን። ኦ ጎይታ ብምሕረትካ ቅረበለልና እግዚአብሔር ፍጹም ቅልጥፍና ክህቦም ብንጽህና ክቆርቡን ጻማኦምን ፍቕሮምን ክዝክር ምእንቲ ዲያቆናት ንልምናሎና አሜን። ኦ ጎይታ ብምሕረትካ ቅረበለልና እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ተረዳእቲ ዲያቆናት አንበብትን መዘምራንን ንልምናሎና አሜን። ኦ ጎይታ ብምሕረትካ ቅረበለልና እግዚአብሔር ልማናዋን ክሰምዐን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማእን ክቕበልን ምእንቲ መበለታት ንልምናሎና አሜን። ኦ ጎይታ ብምሕረትካ ቅረበለልና እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን አዋልድን ክኾኑ ጻማኦም ድማ ክቕበል ምእንቲ ደናግል ንልምናሎና አሜን። ኦ ጎይታ ብምሕረትካ ቅረበለልና እግዚአብሔር ዓስቢ ትዕግሶም ክህቦም ምእንቲ ዕጉሳት ሰባት ንልምናሎና አሜን። ኦ ጎይታ ብምሕረትካ ቅረበለልና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምናሎና አሜን። ኦ ጎይታ ብምሕረትካ ቅረበለልና እግዚአብሔር ሰናይ ዕድልን ሓጢአት ንምስስራይ ካልኣይ ምውላድ ንዝረኽብሉ ጥምቀት ክህቦምን بمحتم قدس سلاسي كحات مؤمن من تنوس كريستيان لمنالونا آمين نوغويتا بمحرات كاغرب لنا زيابهير أم وقالو بزح سلام كهبو من تمفكر أملاخ مراحة قرنا لمنالونا آمين نوغويتا بمحرات كاغرب لنا زيابهير فرحاتون طوابون كهبو من تمقاننتن سب سلطان لمنالونا آمين نوغويتا بمحرات كاغرب لنا زيابهير النفس وكب زتعمون زحشون دليتو أقدمو كحسبلون كحليلون من كل عالم نلمنالونا آمين نوغويتا بمحرات كاغرب لنا زيابهير مقدي مانك مرحوم نام محضر يوم كاب بسلام من تكملصوم من تبحرن بيبسم بايرن زنقدو سوات نلمنالونا آمين نوغويتا بمحرات كاغرب لنا زيابهير ناي علتو سيسايم كسر عالو من تطمياتن صماتن نلمنالونا آمين نوغويتا بمحرات كاغرب لنا زيابهير فاتيمو كرقاقو من تحزنانن قوياتن نلمنالونا آمين نوغويتا بمحرات كاغرب لنا زيابهير كما صرتم من كفتحهم من تأسرات سواد نلمنا لنا آمين نوغويتا بمحرات كاغرب لنا زيابهيرنا نوها قروم كملصوم من تمرخات نلمنا لنا آمين نوغويتا بمحرات كاغرب لنا زيابهير تعقسن كنوع تمرتن كهبهم في الصمواقات صموهم كخفلهم من تسسد سواد نلمنا لنا آمين نوغويتا بمحرات كاغرب لنا زيابهير بغلطف كفوسهم محرتون تصقون كلهم من تحماتن دوياتن نلمنالونا آمين نوغويتا بمحرات كاغرب لنا زيابهير ناي عرفت بوتا كيبو من توتما قدس بيت كريستيان زموت سواد نلمنالونا آمين نوغويتا بمحرات كاغرب لنا زيابهير برلوم كي حسبه كاب قطعونا محرتو تمليسو فصم عرفت كيبو من تسودلو أبوتاتنا أديتاتنا نحوتنا نحتنا نلمنالونا آمين نوغويتا بمحرات كاغرب لنا እግዚአብሔር ዝናብ ዘልዮ ቦታ ከዝን ምን ትዝናብ ንልምናሎና آمين نوغويታ بمحرات كاغرب لنا እግዚአብሔር ንኣፍላክ ክሳዕ ወሰኖም ዓሞምን ክመልእ ምን ትክመልእ ምን ትማያት ኣፍላክ ንልምናሎና آمين نوغويታ بمحرات كاغرب لنا
በለልና እግዚአብሔር ንምድሪ ዝራን ዝዕፀርን ክህባ ምንቲ ፍረ ምድርን ነዞም በረኸቱ እንልምን ዘሎና ዓይለ ልቦናና አብሪሁ መንፈስ ሰላምን ፍቕርን ክጸምደና ዝለመናዮ ምንቲ ክሰምዓና ናብ እግዚአብሔር አምላኽና ቀሪብና ንለምን። አሜን። ኦ ጎይታ ብምህረትካ ቅረበለልና ባር መንፈስ ቅዱስ ንተንስእ ለቢናም ጸጉዕ ክንዓቢ ብስሙም ክንምካሕ መሰረት ነቢያትን ሐዋርያትን ክንነጽ ጸሎትና ሰሚዕ ይቀበል ንእግዚአብሔር አምላኽና ቀሪብና ንለምኖ Ze
ስሙረ ንሰግድ ለከ ክርስቶስ ምስላኩ ኄር ሰማያዊ ወመንፈስከ ቅዱስ ማህያዊ እስመ መጻእከ ዋድሃንከነ እግዚአብሔር አምላኽና ቀደም ኢል ባርያኻ ኢያሱ ወልደ ነዌ ቐጽሪ ኢያሪኮም ዘፍረስካ ከምኡ ባዕብቓል ባርያኻ ቐጽሪ ሓጢኣተይን ሓጢኣት ኩሉ ህዝብኻን ኣፍርስ አሜን። መልኣኽና በኣትዩ ኣብ ቅድሚያ ደው ኢሉ ኦ መለተ ጸጋ ተሓጐሲ ተሓጐሲ ባሂበል ክበላ እግዚአብሔር ምሳኺ እዩ ንጽኺኻ በነፍሲ ብርኽቲ ኢኺ ፍረ ከርሲ ኸውን ብሩኽ እዩ ክርስቶስ ወዲ ክለምንልና ሓጢኣትና ክሓድገልና ስብሐት ወክብሪ ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ ወህሉ መንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን ስብሐት ወክብሪ ለስሉስ ቅዱስ ይደሉ ይደሎም ለአብ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን ስብሐት ወክብሪ ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብሪ ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን ኦ ኣቦይ ቀሲስ ብቅዱስ ጸሎትካ ዝክረኒ ምሕፀነካ ኣለኹ እግዚአብሔር መስዋዕትኻ የምዕዝ መዓዛ ዕጣን ክነትካ ከዓ ብፅድቂ ሓሉ ናይቶም ኣቦ ኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ቅዱስ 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 እግዚአብሔር ጸዋት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ኩሉ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ውላዱ እዚኣ ምስ ዘበረን ጳውሎስ ከም ዝበሉ ክሳብ ሓድሽ ምጽኣት ጎይታ ፍሉይ ይኹን። መልእኽቲ ጳውሎስ ናብ ሰብ ዕብራውያን ምዕራፍ 5 ካብ ብ7 ክሳብ ፍጻሜ። ንሱ ብዘመን ስጉኡ ከሎ ብብርቱዕ ኣብያትን ንብዓትን ናብቲ ካብ ሞት ከድሕኖ ዝከኣሎ ጸሎትን ምህለላን ምስ ኣቕረበን ብዛዕባ ንኣምላኽ ምፍርሁ ምስ ተሰምዐን ወዲ እኳ ክንሱ በቲ ዝተሰቐዮ ስቅያት ምእዛዝ ተማህረ ከም ማዕርግ መልኪ ጸደቅ
بأملاخ لك كهنات تساميو ፍጹም ምስኮነ ከዓ ነቶም ዝእዘዝዎ ዘበሉ ኩላቶም ንናይ ዘለዓለም ምድሓኖም ምኽንያት ኮኖም ብዛዕባኡ ብዙሕ ነገር እንብሎ ነይሩናስ ንምስማዕ ድንዙዛት ስለ ዝኾንኩም ትርጉሙ ጭንቂ እዩ ከም ምንዋዕ ዘመኑስ መምህራን ክትኮኑ እኳ ምተገባኣኩም ነይሩ ነቲ ናይ መጀመርታ ትምህርቲ ቆልዑ ናይ ቃል ኣምላኽ ከም ብሓድሽ ክምህርኹም የልየኩም ኣሎ እሞ ፀባ ዳ እምበር ዕፁም ብልዒ ኣይልየኩምን እዩ ፀባ ዝቕለብ ዘበለ ኩሉ ቆልዓ እዩ እሞ ብናይ ጽድቂ ነገር ፍቱን ኣይኮነን ዕፁም ብልዒ ግና ነቶም ጽቡቕን ክፉእን ንምፍላይ ብምልማድ ንልቦናኦም ዘላምዱ ብፁሓት እዩ نيا برخص نيول فقر نيا فس قدس هابتي أب صراحة جن قدس هاب العلا هواراتكم زوارده أب علينا أب العلا خلقاتكم ونعطيهم دربهم كون يورات قدوس حواريا بأولوس سلام ተንስኡ ለጸሎት ሰላም ለኩልክሙ ምስለ መንፈስከ ናይ ጎይታናን መድኃኒናን ኢየሱስ ክርስቶስ ሐዋርዩን አገልጋሊን ዝኾነ ሐዋርያ ቅዱስ ጴጥሮስ ዝንገር ቃል እዚ ጸጉኡን በረኸቱን ምስ ኩላና ህዝበ ክርስቲያን ይኹን አሜን መልእክቲ ጴጥሮስ ምዕራፍ 1 ካብ 17 ክሳብ ፍጻሜ እቲ ንስኻትኩም ኣብ ጸሎት ኣቦይኩም ትጽውዕዎ ነፍሲ ወከፍ ከም ግብሩ ብዘይ ኣደልዋ ስለ ዝፈርድ ኣብዚ ዘመን ካብ ኣቦታትኩም ዝወረስኩምዎ ከንቱ ዝኾነ ህይወት ብደም እቲ ኣበርን ርክሰትን ዘይብሉ ገንሸብ ማለት ብኽብሪ ደም ክርስቶስ ኢኹም ዝደሓንኩም እምበር ብጠፋኢ ነገር ብብሩር ወይ ብወርቂ ከም ዘይኮነ ትፈልጡ ኢኹም ንሱ ቅድሚ ምፍጣር ዓለም ዝተሓረየ ኣብ መወዳእታ ዘመን ግና ምእንታኻትኩም ዝተገልጸ እዩ ንስኻትኩም እምነትኩምን ተስፋኹምን ኣብ ኣምላኽ ምእንቲ ክኸውን በቲ ካብ ምውታን ዘተንስኦ ክብሪውን ዝሃቦ ኣምላኽ ኣመንኩም ንሓቂ እናተኣዘዝኩምዋ ግብዝና ብዘይብላ ፍቕሪ ኣሕዋት ንነፍስኹም ስለ ዝጸረኹም ብንጹሕ ልቢ ንንሕደርኩም ተፋቐሩ ብህያዋን ዘለዓለም ብዝነብር ቃል ኣምላክ ካብ ዘይጠፍእ ዘርኢ እምበር ካብ ዝጠፍእ ዘርኢ ኣኮንኩም ከም ብሓድሽ ተወለድኩም ከመይ ኩሉ ሰብ ከም ሳዕሪ እዩ ኩሉ ህቡውን ከም ዕምባባ መሮር እዩ እቲ ሳዕሪ ይነቅጽ እቲ ዕምባባ እውን ይረግፍ ቃል እግዚአብሔር ግና ንዘላለም ይነብር እቲ ንኣኻትኩም ዝተበሰረ ቃል ከዓ እዚ እዩ ኣቶም ኣሕዋተይ ዓለምን ትውትን ኩሉ ሓላፊ እሞ ነዚ ዓለምን ኣብዚ ዓለም ድማ ይትፍተው ቅዱስ ስሉስ ተንስኡ ለጸሎት ሰላም ለኩልክሙ
መንፈስከ መሰረት ሕጊ ካብ ዝኾኑ ተረኽበ ዜና ግብረ ሐዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሲ ዓመቱ ንጉሥ ኣዝየ ምስለ ኩሎም ሰማዕታተ ኤርትራ ለዓለም ዓለም ግብረ ሐዋርያት ምዕራፍ 4 ካብ ቁፅሪ 1 ክሳብ 12 ንህዝቢ ክነግሩ ከለዉ ካህናትን ሓለቓ ሓለውቲ ቤተ መቕደስን ሰደቃውያንን መጽዎም ንህዝቢ ስለ ዝመሃሩን ትንሣኤ ካብ ሙታት ብኢየሱስ ስለ ዝሰበኹን ሓሪቖም ኢዶም ዘርጊሖም ሓዝዎም ምድሪ መሲሕ ነበረ እሞ ክሳዕ ንብፅባሒቱ ናብ ቤት ማእሰርቲ ኣተውዎም ካብቶም ነቲ ቃሎም ዝሰምዕዎ ብዙሓት ኣመኑ ቁፅሪ እቶም ሰብኡትካ ኣሳት 5,000 ኮነ ንፅባሒቱ ድማ ኮነ መኳንንቶምን ዓበይቶምን ጸሓፍቶምን ምስኦም ድማ ሃና ሊቀ ካህናትን ቀያፋን ዮሐንስን እስክንድሮስን ካብ ዓልየት ሊቃውንቲ ካህናትን ዘበሉ ኩሎምን ኣብ ኢየሩሳሌም ተኣከቡ ኣብ ማእኸል ደው ኣቢሎም ድማ በየናይ ሓይሊ ወይስ በየናይ ስም ኢኹም ነዚ ዝገበርኩሞ ኢሎም ሓተትዎም ሽዑ ጴጥሮስ መንፈስ ቅዱስ መልኦሞ በሎም ኣቱም መኳንንቲ ህዝብን ዓበይትን ሎሚ ንሕና ንሓደ ሕሙም ሰብኣይ ብዝኾነ ጽቡቕ ግብሪ ንስውን ብዝሓወየሉ ካብ እንምርመር ብስምእቲ ንስኻትኩም ዝሰቐልኩሞ እሞ ኣምላክ ካብ ሙታት ዘተንስኦ ኢየሱስ ክርስቶስ ናዝሬታዊ ብኡኡ እዚ ኣብ ቅድሚኹም ጥዑይ ደው ኢሉ ከም ዘሎ ኣብ ኩላኻትኩምን ኣብ ኩሉ ህዝቢ እስራኤልን ይፈለጥ እቲ ንስኻትኩም ነደቕቲ ዝነዓቅኩሞ እሞ ርእሲ መኣዝን ዝኾነ እምኒ ንሱ እዩ ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይን ንሰብ ኣይተዋህቦን እሞ ምድሓን ብሓደ ካልእ ከቶ የልቦን ናይ እግዚኣብሔር ቃል መልአ ዓበየ ተላዕለ ድማ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ እግዚአብሔር አምላክና መስዋዕት አቦና አብርሃም ዘተቀበልካ ኣብ ክንዲ ይስሐቅ ወዲ በጃኹም መጋዕ ዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝማዕዛዕታን ዘንተቐበል ኣብ ኩሉ ድማ ብዝሰሓልካ ንምሕረትካን ካብ ላዕሊ ላእኸልና ካብ ኩሉ ፀዮጨን ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቅዓና ተንስኡ ለጸሎት ሰላም ለኩልክሙ ስለ መንፈስከ ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅዱስ ቤተ ክርስቲያን ክዝክራ ንልምነካ ኣሎና ምእንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚአብሔር እውን ቅንዕቲ ዝኾነት ጸልዩ አሜን። ኦ ጎይታ ይቕረብልና ኦ ጎይታ ነብሲ ኣቡነ እንጠኒዮስ ኣዕርፋ መንግስተ ሰማያት ድማ ምስ ጻድቃን ካሕድሮ ሓላው ከም ዘይብለና ባጊዕ ኸይንኹም መንጣለ ተኸላውን ከይሳለቐልና ካባና ዝተፈልዩ መናፍቃን ከይሳለቑልና ኣብ መንበሩ ሓላዊ አንበረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመይ አይረፊ እግዚእ ነፍሶ በሰላም ወይሲብ ለነ ህየንቴሁ ኖላዊ ሄር ወዐቃቤ ዲበ መንበሩ አሜን። ግራባሾን እግዚኦ ተሳለነ ኦ ጎይታ
ጎይታ ንማሕበርና ዘክሮም ምንባረኮምን ቅዱስን ብፅትም ዝኾነት ብዘይ ምስንኻልን ብዘይ ምቆራፅን ፍቓድካ ክገብሩ ፀጋ ክዓዝሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ሓትናን ንዘክር ክሳዕ መወዳእታ ዓለም እውን መዋእል ሃብ ጸልዩ በእንተ ማሕበርነ በቀብት ለኩልነ አሜን። ክርያላይሶን እግዚኦ ተሳለነ ኦ ጎይታ ኣምላኸይ ተንስሞ ጸላትኻ ይበተኑ ምርኹን ቅዱስን ስምካ ዝጸሉ ሰባት ካብ ቅድምገጽካ ይርሓቑ ህዝብኻ ገና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትልፊት ኣእላፋትን ብሩኻትን ብሓደ ወድኻ ምስጋናን ስልጣንን ምስኡን መንፈስ ቅዱስ ዘለካ ለዎም ኩሉ ሰዓት ንዘለዓለም ዓለም ኣሜን አሜን። ድሕነትን ልምለልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ያዕርግልና አሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና አሜን። ድንግል ማርያም ቅድስት ንጽሕት ወላዲተ ኣምላክ ደስ ይበልኪ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና አሜን። ብሓቂ ንግስቲ ዝኾንክ የሆኑት ድንግል ደስ ይበልኪ ደስ ይበልኪ ናይ ባህሪና ትምክሕቲ ዝኾንክ ደስ ይበልኪ ደስ ይበልኪ ኦን ኣማኑኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንክ ምሕረት ገይሩ ሓጢኣትና ምንቲ ክሓድገልና ክዝክርና ንልምነክለና ዝውእቱ ጊዜ ባርኮት ወዝውእቱ ጊዜ ታንሩይ ጊዜ ሰቦቱ ስልጣኔቲ ማርያም ዕጣን ውእቶት መዘወሰ ቅርሳ ዘይት መያዝ ኩሉ ዕጣን ዘወለደቶ መጻዋት ምሕረት ሞት ኢየሱስ ክርስቶስ ንኡንስ ግሎቱ ወንቀብል ትእዛዛቲሁ ከመ ይስረይ ለነ ኃጣውኢነ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ትውቦ ልቦና ለዳዊት ወጥበብ ለሰሎሞን ወቀርነ ቅብ ለሳሙኤል እስመ ውእቱ ዘይከብ ነገሥተ ተቦ ምራውት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን ውስቴቲ ማርያም እስመ ዘውስተ ከርሳ ዘይትለዓል ኩሉ ዕጣን መጻ ወተሰገወ እምኔሃ ማርያም ድንግል ንጽሕት ሰምራ ወአሰርገ ወደብተራ ለማይደረ ፍቁር ሕግ ለሙሴ ወክህነት ለአሮን ተውቦ ዕጣን ለዘካርያስ ካህን ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ይሰግድ ለቱ ወኪሩቤል ሲሴብሕዎ ይጸልዩ
በሃባይ ላፍ ወክቡር በውስተ መስቀል ተሳለን ለዚዮ ቅዱስ እግዚአብሔር ቅዱስ ኃያል ቅዱስ ያዜሞ ዘተንሥአ እሙታን አምሳለ ስዕለት ዐርገ በስብሐት ሰማያት ወነበረ በየማናሁ ዳግመ ይመጽእ በስብሐት ይኰንን ሕያዋነ ሙታነ ተሳለን ለዚዮ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ኢዜኒ ወዘልፈኒ ለዓለሙ ለዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ጸጋ ዘእግዚአብሔር ያሉ ምስለ ኩልክሙ ምስለ መንፈስከ ነሰብሖ ለአምላክነ ርቱዕ ይደሉ አጽንዑ ህሊና ልብክሙ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይትባረክ እግዚኦ ውስተ ት እግዚአብሔር አብ ወሃብ ብርሃንዩ ንኹሉ ዝኸውን ሓይሊ ዘለዎ ንኹሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርህ ዘይሓልፍ ሓጎስ ዝህብ ካብ መዓንከፍ ጸልማት ዘውፃእኻና ዘይርከብ ብርሃንካ ጸገኻና ነቶም ባኻ ንኣምን ካብ ማእሰርቲ ፈቲሕኻ ብእምነት ገለልካና ኩሉ ሳዕ ካብ ባሮት ዘይራቕ ምስኣቶም ዝነብር ነታ ብምፍራህን ብምንቅጥቃጥ ምምርዓድን እትልምኖ ነብሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ኩሉ ዝገብር ከይለመና የዘልየና ፈሊጡ ብፍቓዱ ሂበና ብዘይምጥርጣር ክንጽዋዕ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና መሃልየ ሰማዕ እዩ ጎይታ ንልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽን ኣለና ባኻ ድማ ክንጸንዕ ብእምነት ዘይቋርጽ ቃል ሃበና ጎይታ ንሕና ባሮትካ ነመስግነካ ኣለና ጃከ ንስውራት ምርኩስ ንዕውራት ብርሃን
ንሓንካሳት እግሪ ንለምጻማት መንጽሂ ብሕማም ተታሕዚ መሕወይ ንጸማማት ዝኾንካዮም ንሞት ዘለፎ ንጸልማት ካሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሳዕብልሉ ቅዱሳኑ ዘብርህ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእኽቲ ዝፈጠርካ ብኩሉ ጌጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላእኸ ዘህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስነት ዘበሰርካና ንስኻ ምስጉን ኢኻ ስምካ እውን መስተንክሪ ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ጫከ ቅዱስ ምስጋና ንሳልሳይ ጊዜ ናባኻ ነቕርብ ኣለና ዘይልወጥናትካ እምነት ሃብካና ቦኻ ማሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላም መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ኾንካ ድማ ዓረካና ኦ ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ደኣ ዓወት ሃበና ካብ ምትላል ጸላእ ክንሕሎ ዘይቋርጽ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታ ጸናንዕ ንዘኽታማትካ ተቐበል ብሓጢኣት ንዝረኸሱ ምሕረትካ አንጽህ ንዓያሾ ኣለ ብምንጥፋት ምለስ ኣብ ቤት ማእሰርቲ ንዘለዉና ድሕነ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ጸግዕ ኹነና ወለኩልነ ኮን ጸወነ እስመለከ እግዚኦ አምላክነ መንግሥት ብሩር አሜን አሜን ይበልዎ መላእክተ ሰማይ በጅራነ ቃሉ በስሉስ አካሉ በአማኑኤል ስሙ በማርያም ወላዲቱ መሐር አምላኽ ይምሐረና ይቅረ በሃለ አምላኽ ይቅረ ይበለልና ሰላም ዘሕዘረ ሰላም ይውዕለና እግዚአብሔር አምላኽና ሕጂውን ኦ ጎይታ ነተስሌና ዝበጽሐካ ኣብ መስቀል መከራ ስቕለትን ስቃይን እናዘከርና ሕጂውን ብዘይካ ካልእ እንፈልጦ ብልናን እሞ ሕጂውን ኣበስትን ወደ ተጋገይትን ኢና እሞ ጎይታ ዝገብርዎ ይፈልጥን እዮም እሞ ይቕረበለሎም ዝበልካ ሕጂውን ይቕረታኻ ኸትበና ንልምነካ ኣለና ንገብሮ ይንፈልጥን ኢና እሞ ይቕረታኻ ሃበና ዘለዓለሙ ኣምላኽ ሰላም ካብ ዝሓልና ኦ ጎይታ ንስኻ ኣቦ ዕርቂ ኣቦ ሰላም ኣቦ ፍቕሪ ኣቦ ሓድነት ኢኻ እሞ ናባኻ ትጥምታይ ዒንቲ ንቓልካ ድሰምዓዮ ዛን ናይ መንፈስ ዓድለና ጸሎትናን መስዋዕትናን ተቐበለልና ንሃገርና ንህዝብና ንጎረባብትና ሰላምካን ሓድነትካን ሃበና ንዓለም እብለታይድካ ኢድ ምሕረት ዘርግሓላ ንነብሲ ባርያኻ ንግስቲ ኣዝየብ ነብሲ ኩሎም ሰማዕታት ገነት መንግስቲ ሰማይ ዓርፈልና ነዝሓመሙ ፈውሰልና ዝደኸሙ በርታዓልና ፈሒሎም ዘለዋ ክበልና ዘጨኒቖም ዘለዉ ርህበሎም ጸሚዮም ዘለዉ ኢድካ ኢድ በረኸት ዘርግሓሎም ዝናም በረኸትን ዝናም ጠልን ድማ ኣብቲ ዘድሊ ስፍራ ብዓቐን ብህድኣት ከተውርድ ንልምነካ ኣለና ነቶም ብኩሉ መከራ እግዚኣብሔር ኣምላኽና ድሳቐዩ ዘለዉ ድማ ነቶም ዝዓረፉ መንግስቲ ካውርስቶም ነቶም ዝቆሰሉ ድማ ፈውሰ ምሕረት ካውርደሎም ነቶም ዝሓዘኑ መጸናንዕ መንፈስካ ስደደሎም እግዚአብሔር አምላኽና ስለ ኩሉ ተመስገን ኣብ ሰማያት ትነብር ኣቦና እናበልና ጽዋዕካ ኣለና ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናሳና ሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኸበለስ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ንኸሓድገልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን
زتملاخي ودنقل مريم دسي بلكي دسي بلكي دسي بلكي دسي بلكي نسخ خبنا سبرختي برهرسون برغي ناب كرسوس ودخل من لنا عادياتنا نعبد ولد المنفس قدس كبر مسقانا نقبع لهم كل ساعة نزل على معلم أملاخنا نقدسان لك مزامرتها نزهانا ورياتك نزن سخات كمتري وزلهم كريو مزحات نبيات انصار كان ندليو قنا خاي رايو نزن سخات كم سمعوا زلهم كسمعون دليو قنا خاي سمعون ناتاتكم قنا زريا زلوا عندكم من سمع زلوا اذانكم مصاتين زبل كاي منانا كماتاتهم قال قدس وانجيل كابتبات كنسمعن كنسرح بطلت قدسان بقعات قبرنا በእንተ ወንጌል ቅዱስ كباب نزل يلون الملون جزية كنذكرهم ذكرنا نزبولنا ذكر وجزابير أملاخنا بموت نزقدمنا عرفه من زحمهم بقول تفحويهم ناكلنا هيوت ناكلنا تسفى ناكلنا مدهانيت ناكلنا متنسين سخاس لزخونكا نعخا مسكانا خساب أريا من قرب لنا نزل على معلم እግዚኦ አምላክ ኃያላን መኑ ከማከ ኃያል አንተ እግዚኦ ወጽድቅ ያውደከ አንተ ትኮንን ኃይለ ባህር እግዚአብሔር አምላክ ሰራዊት ከመኻ ስልጡን መን እዩ ወጎይታ እምነትካውን ኣብ ዝርያኻ ኣሎ ትንቢት ባህሪ ትግዝኦ እግዚኦ አምላከ ኃያላን መኑ ከማከ ኃያል አንተ እግዚኦ ወጽድቅ ያውደከ አንተ ትኮንን ኃይለ ባህር
ወጽድቅ ያውደከ አንተ ትኮንን ኃይለ ባሕር እግዚኦ አምላከ ኃያላን ከማክ ኃያል አንተ እግዚኦ ወጽድቅ ያውደከ አንተ ትኮንን ኃይለ ባሕር እግዚኦ አምላከ ኃያላን መኑ ከማክ ኃያል አንተ እግዚኦ ወጽድቅ ያውደከ አንተ ትኮንን ኃይለ ባሕር ንዑል እግዚአብሔር አምላኽ ንኹልና ብኩሉ መንፈሳዊ በረኸት ንኹልና ይባርከና ንቀደሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍርሃን ብምንቅጥቃጥን ምዘገልግልዎ በብግዚኡን በብሰዓትን ምዘመስግንዎ መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሃን ሃዋርያትካ ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክመሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕውዮን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ከመሩን ዝለኣኻዮም ንስኻ ኢኻ ሕጂ ኸ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናና ዓይንታ ኣብርሃልና ቃል ቅዱስ ወንጌልካ በጥባሓት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ህይወትና ክፈሪ ባርከና ናይ ህዝብኻ ኣበሳ ከተሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወንድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ መንፈስ ቅዱስ አመስግኑ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግንዎ ሃሌሉያ ቁሙ አጽምዑ ወንጌለ ቅዱስ ዜናሁ ለእግዚአብሔር
መድኃኒነ ኢየሱስ ክርስቶስ እግዚአብሔር መስለ ኮለከ ምስለ ስብሐት ለከ ክርስቶስ እግዚእ ወአምላክየ ሎጊዜ ተፈስሕዎ ዘረዳነ ወየብቡ ለአምላከ ያዕቆብ ንስሙ መዝሙረ ወሃቡ ከበሮ መዝሙር ዘመዘምኩ ኩሉ ግዜ ምሕረና ኩሉ ግዜ ድማ ቅረበለልና ትሕጂ ዝንበብ ቃልካ ድማ ትዋጋ ዝኸፈልካልና ትበጀኻና ዝነግረና እሞ ነቲ ቃልካ ሰሚዕና ንሕና ድማ ከምቲ ዋጋ እተኸፍለና ኮይንና ኣብ ቅድሜኻ ናትካ ኮንካ ክንረክብ ድማ ንስኻ ሓግዘና ኣብ ክንዲ 130 60 ሚስተና ፍረ ክንፈራ ባርኸና ባርያኻ መንግስቲ ኣዝየብ ናይ ነፍሲ ዕረፍቲ ሃበልና ሕዱና ናፃናንዓልና ኣብ ሰማያት ትነብር ኣቦና ሰማያት ዝነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ምምፃእ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዘይሓደግናሉ በደልና በሳና ንሕደገልና ካብ ክፉኣ ንሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ወዲና ብድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ምስጋሁን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ወነስብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ንሓልገልና ነፍቶ ድሬስ ክርስቶስ ምንታና ማለት ለመነልና አሜን ኦ ወንጌል መንግሥተ ሰማያት ወጽድቆ ዝአውፈና አውፈይ ክኮ የዲያቆን መንግሥተ ሰማያት ቀሪባ ያሞ እመኑን ተነስሑ እዚ ቃል ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ እዩ ንክብሪ መንግሥቱ ክብሪ ምስጋና ንግባእ ለመን ኩሉ ሰዓን ንዘለዓለመ ዓለም አሜን ወንጌል ዮሐንስ ምዕራፍ 18 ከፍቅዲ 1 ክሳብ 18 ኢየሱስ እዚሉ ምስቶም ደቀ መዛሙርቱ ናብ ማዕዶ ሩባ ቄድሮን ናብታ ኣታኽልቲ ዘለዋ ቦታ መፀ ምስቶም ደቀ መዛሙርቱ እውን ናብኣ ኣተወ ኢየሱስ ምስ ደቀ መዛሙርቱ ኮይኑ ብዙሕ ግዜ ናብኣ ይኸይድ ስለ ዝነበረ እቲ ዘትሕዞ ይሁዳ ድማ ነታ ቦታ እቲኣ ይፈልጣ ነበረ ይሁዳ ነቶም ጭፍራ ረማውያንን ገሊላውያንን ሊቃውንቲ ካህናትን ፈሪሳውያንን ተቐቢሉ ፋኑሳትን መብራህትን ኣጽዋርን ሒዙ መፀ ሽዑ ኢየሱስ ዝመፀ ዘበለ ፈሊጡ ወፀሞ ንሞት ተዳልዩ ንመን ትደልዩ ኣለኹም በሎም ንሳቶም ንኢየሱስ ናዝራዊ ኢሎም መለስሉ ኢየሱስ ከዓ ኣነ እየ በሎም
እተዘዝሕቶ ይሁዳ ድማ ምሳታቶም ደው ኢሉ ነበረ ሽዑ ኣነ እየ ምስ በሎም ኣድሓርሓሩ ናብ ምድሪ እውን ወደቑ ከም ብሓድሽ ድማ ንመን ትደልዩ ኣለኹም ኢሉ ሓተቶም ንሳቶም ከዓ ንኢየሱስ ናዝራዊ ይበሉ እቲ ካብዞም ዝሃብካኒ ሓደ እኳ ኣየጥፋእኹን ዝበሎ ቃል ምእንቲ ክፍጸምሲ ኢየሱስ ኣነ እየ ኢለኩም ንኣይ ትደልዩ እንተሊኹምሲ ነዚኣቶም ይኽይዱ ሕደግዎም ኢሉ መለሰሎም ሽዑ እቲ ሰይፊ ዝነበሮ ስምዖን ጴጥሮስ ሰይፊ መሊሑ ንባርያ ሊቀ ካህናት ወቕዑ የማነይቲ እዝኑ ቆረጾ ስም እቲ ባርያ እውን ማልኮስ እዩ ኢየሱስ ከዓ ንጴጥሮስ ሰይፍኻ ናብ ሰፈሩ ምለሶ ነታ ኣቦይ ዝሃበኒ ጽዋእሲ ኣይሰትያ እንደ እየ በሎ ሽዑ እቶም ጭፍራን እቲ ሓለቓ ሽሕን እቶም ገላዊ ኣይሁድን ኢየሱስ ሒዞም ኣሰርዎ ሃና ነቲ በታ ዓመት እቲኣ ሊቀ ካህናት ዝነበረ ቀያፋ ሓምኡ ስለ ዝኾነ ቅድም ናብኡ ወሰድዎ ቀያፋ ከዓ እቲ ኣብ ክንዲ ህዝቢ ሓደ ሰብኣይ እንተሞተ ይሓይሽ ኢሉ ንኣይሁድ ዝመኽሮም እዩ ስምዖን ጴጥሮስ ከዓ ምስቲ ሓደ ካልእ ወደ መዝሙር ኮይኑ ንኢየሱስ ሰዓቦ እቲ ኣብ ሊቀ ካህናት ፍሉጥ ዝነበረ ወደ መዝሙር እውን ምስ ኢየሱስ ናብ ገዛ ሊቀ ካህናት ኣተወ ጴጥሮስ ግና ኣብ ጥቓ ኣፍ ደገ ብወፃኢ ደው በለ እቲ ኣብ ሊቀ ካህናት ፍሉጥ ዝነበረ ወደ መዝሙር ከዓ ወፀሞ ነታ ዓፃዊት ደገ ነጊሩ ንጴጥሮስ ኣእተዎ ሽዑ ሓንቲ ገረድ ንሳ እታ ዓፃዊት ደገ ንጴጥሮስ ንስኻ ውንዶ ካብ ደቀ መዛሙርቲ ዝሰብኣይ እዚ ኢኻ በለቶ ንሱ ግና ኣይፋለይን በለ ብዙሕ ቁሪ ነበረ እሞ እቶም ባሮት ገላውን ሓዊ ኣጒዶም ደው ኢሎም ይስሕኑ ነበሩ ጴጥሮስ እውን ምሳታቶም ደው ኢሉ ይስሕን ነበረ ብወዲ ዝኣምን ናይ ዘለዓለም ህይወት ኣላቶ ንኣምን ቃለ ቅዱስ ወንጌል ቀዳሚኡ ቃል ውእቱ ቃል ቃለ እግዚአብሔር ውእቱ ቃል ሥጋ ኮነ ወአደረ ላዕሌነ ወሪነ ስብሐቲሁ ከመ ስብሐተ አሐዱ ወቃል ማየዊ ቃለ እግዚአብሔር ተንሥአ ወሥጋውን እግዚአብሔር አምላክና ዘይትምርመር ሰብ ብምፍቃር ካን ሓደ ወድኻ ዝጠፈበ ጌና ዓለም ክመልስ ሰደድካዮ መምህርና ናብዚ መፍርህ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምና ኣሎና ብምሕረትካ እምበር ብፅድቅና እንመካሕ ኣይኮናን ኦ ነዛ ባህርና ዝፈተኻያ ኦ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣሎና ንኣና ንምድሓን ዝገበርካዮ እዚ ምስጢር እዚ ስጉእ እንደምናናና ኣገልገልትኻን ንኩሉ ህዝብኻን ንመፈራረዲ ከይኮነና ንምድሓና ንመደምሰስ በደልናን ንምዝሳላን ሰራሕናዮ መስተስረይ እንተዳለወ ይኹን ኦ ኣብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ዘላለም ዓለም ኣሜን
ለክሙ ምስለ መንፈስከ እጅኻ ኩሉ ንዝሓዝካ እግዚአብሔር አቦ ጎይታና መድሓኒናን ኢየሱስ ክርስቶስ ካብ ረራይኻን ልምንድልና ኣለና ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሓዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ሰላም ሓንቲ ቅድስት ቤተ ክርስቲያን ክዝክራ ነዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ተንስ ምስለ መንፈስከ ኩሉን ዝሓዘ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ኦ እግዚኦ አይረፍ ነብሳ አቡነ አንጦንዮስ እስመ ተክነት ካብ እተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም መዓል ሓላዋ ክሕልወና ብዙሕ ፀጋ ዝህብ እግዚአብሔር ኣምላኽና እዩ ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ሲምለነ ኢንቲሁ ኖላዌር ዋቃብየ ዲበ መንበሩ ዘሀገር አባይ ኤርትራ ወዲበ ርእሰ ሀገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ተንስ
ለኩልክሙ ምስለ እግዚአብሔር አቦ ጌታ መድኃኒና ኢየሱስ ክርስቶስ ልሙለና ኦ መፍቀር ሰብ ካብረና ይኻን ለምን እንደልናለና ኦ ጌታ ንማሕበርና ዘክር ሙባረኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ ውስቴታ ብዘይ መከለኻልን ቅድስን ንርዝን ፍቓድካ ክገብሩና ትካ ክኾኑን ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንኣና ንባሮትካ ካባና እንዳሓር ንዝመጽእ ንዘለኣለም ሰናይ መዋል ሃብተንስ እግዚኦ ኣምላክ ويبيايو كلهم أمكن ما قصك لا يصلوا قدوسا وبروك اسمك وقويت عملاخي تنسمو صلاة خايبتن بروخن قدس اسمك أصلو كلهم كام قدم قد خير حقو وزبخا قنام كل جزء فقار كابز قبرو برخات ألفين آلافات تلفيت آلافات بروخات يخونوا بحر ودخا مسونس منفس قدسهم بو زلك خبر سلطان نزل عالم عالم آمين نبل كلنا بتبابك እግዚአብሔር ጸሎተ ሃይማኖት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጐይታ ንኢየሱስ ክርስቶስ ዓለም ከይተፈት ምስኡ ህልው ብዝኾነ ወልደ ኣብ ዋህድ ወናም ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽባ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾን ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦ ምእንታና ምእንቲ ሰብ ምእንቲ ድሕነት ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስ ብኽብሪ ናብ ሰማያት ዓረገ ኣብ የማነ ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግሥቱ እውን መወዳእታ የብሉን ጐይታን ምሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ምስ ኣብን ወልድን ንሰግደሉን ነመስግኖ ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዙሕ ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ሕይወት ተስፋ ንገብር ኣሜን ወንስየፎ ትንሣኤ ሙታን ወለአ
ዘይቀበል ንጹሕ ዘይኮነ ግና ይቕረብ ንሰይጣንን ንሰራዊትን ብዝተዳለወ መለከታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። إيدي كاب سجا ورسحات كم زنتا خمر ما كمنا كلكم حاتيات زنتي دفيركم أمنا كل سوس سجا عندما تقربكم كابو بمقبالكم حلاف النتي باللين حاتياتكم أبقى زار زخم يزم الله سنبر بنصنعكم زي قربكم أنا خب حاتياتكم نصحي نزي نايكان قاد استاكر ويسعق نستزاربن ويكاب فاتا وشت بيت كريستيان زغمن تلو نقويتنا يسوس كريستوس كم زغطعون أبل عليو كم دشكعللن يردا أكن برخات مرقم أكن حرقة حاتيات وإنكاب إግዚአብሔር ጋር መሳት قبليو ويتاين أملاخين كبار سرعة وهب سلاما فقرا كفو حلينان كيمن قناعة سقا وفتوة نار حق اللي فقرا سلاما بزلو وزمن بسناين أبرهم مزوس مرخا بسناين أبرهم مزوس مرخا كسمرا كامسا زال عالم نعتك إمو نعاها خمس بنون خلص وخادة قبر كام نسخاها تنسي لا تصلوا زلالم عبيد زابير نسب زي طفاز فتر كاي قدم بقنا سيطان اب عالم ذاته وموت ممصحيا ودخا بقيتانا مدحنيان يذكر زدت فاخا كاب سماء زترغب سلام كان خلا مدري ملاخيا ناي سماء سراويت نك زابير اب سماء مسكانا يخونا مدرو نسفقر سلام يخونا والبعض مسكون خاسبها እግዚአብሔር በሰማያት ወሰላም በምድር ስምረቱ أبلب خلاتنا سمرت كاملا كاب كل رخصة عبدانا نانسهانا كاب كل من قناة كاب كل حسن مقبارا موت كاب التمز مزكارا كي ونانسهانا نخلناون بمنفسا ومسعى من حد عدنا نسعى مدلوات قبرنا صليو بنت سلام فتصمت وفكر تعمه ببيناتكم بعمها قدسات يغرب لنا
እናተባሃልኩም ምስ ገረባበትኩም ሰላምታ ተለዋወጡ። بزي فردك هبزقاخ نوبتك نقبل هبنا نساون موزي بالله سميعويت يا بقويتانا بيس كرسوس مسلم سنفس قدسن كبر زدان مزلك من كل زعن زلالم عالم ዮሐንስ አፈወርቅ ዝደረሰውን ናይ ቁርባን ምስጋና ጸሎቱን በረኸቱን ምስ ነብሰ አቡነ እንጠንዮስ ጳጳሳትና አባ መቃርዮስ አባ ሲኖዳ ምስ ኩልና ህዝበ ክርስቲያን ይኹን ሃገርና ብረድኤት ምስ ነዛ ሃገር እዚኣን ምስ ሰላም ንዘለኣለም ይሓልወን እግዚአብሔር ምስለ ኩልክሙ ምስለ መንፈስ ልናክሙ በሰማይ ሃሎ ልበክሙ አይምሩ ሀብዘ ትቀውሙ ወስምዑ ቃለ ጽድቅ ወአጽምዑ ዜና ሰናየ ናሁ ነዚአኖ ህላዊሁ ለአብ ዘሃሎ እምቅድመ ይትፈጠር ዓለም ወየሎ እስከ ለዓለም እነሆ ዓለም ከይተፈጥረ ዝነበረ ክሳዕ ዘለዓለም ከዓ ዝነብርን ናይ ኣብ ህልውኑ ነዘንቱ ቅድሚኡ የልቦን ድሕሪኡን የልቦን ከምኡ የልቦን ንሱ ከመይ ምዃኑ ዝፈልጥ ከዓ የልቦን ንሱ ቅድሚ ኩሉ ዝነበረ እዩ ሰማያት ከይተረበ ገጽ ምድሪ ከይተረኣየ እምባታት ከይቆሙ ነውሓት ኣየራት ከይተራሕወ ብህልውኑ ህልው እዩ ቀላያት ከይዓመቑ ወሓስቲ ኣፍላጋት ጃሕጃሕ ከይበሉ ብባህሪኡ ህልው እዩ ንፋሳት ከይነፈሱ ከለዉ መስመስታ መስመስ ከይበለ መባረቕቲ ከይተመልሱ ድምፂ ነጎድጓድ ከይተሰምዐ ግዝፊ ደመናት ከይሰሓወ ببهاري هلويو برهانات كي برهو سلمات كي تقارد برهان معالتي خي برهن ليتون كي سلمات ببهاري هلويو صحاي بنوحات معالتي خي ملخي ورحون بنوحات ليت خي ملخي خلو ببهاري هلويو كواغبت بلتلج خي بولو منافستي خي تنقانقو ملاخت خي تفترو ببهاري هلويو قدم نبابيت نفسن قدم مواتي سقان قدم خلاب تحت زلون بلعن زلون حبون كسوتن فترة ببهاري هلويو قدم قزين ساعاتن قدم ليتن معالتن قدم وارحن عمتاتن قدم موائلن زمناتن ببهاري هلويو بمسقانو كاب قزاروسي وداسيون كاب بعلو زترخبيو هاب تصقون ملون فصمنيو
እምበኣልከት እቲ በኣና ዝተፈልጠ ዘይቁፀርን ዘይስፈርን ሕያውነቱ ነዘንቱ ብምኽሩርጉም ተመን ትእዛዙ ምስ ዓለና ካብታ ናይ ደስታ ገነት ናብ ጥፋት ወፃና ካብ ህይወት ናብ ሞት ካብ ሓርነት ናብ ባርነት ካብ ኣብ ትሕቲ ኣርዑት ሓጢኣት ተገዛእና ንሱ ግና ንኣና ንፍጥረቱ ኣይሓደገናን ሸለል እውን ኣይበለናን ከምቲ ዝበደልናዮ ኣይተቐየመናን ብሓጢኣትና ፈፂምና ክንጠፋ ኣይሓደገናን እኳ ደኣ ኣፍቀረናን መሓረናን ራህራሃልናን ካብ ኢድቲ ዝገዛኣና እውን ኣናገፈና ነቡ መልኣኽ ምኽሩን የማና ኢዱን ሓይሉን ጥበቡን ተበጃውን መድሕን ዝኾነ ወዱ ለኣኸልና ካብዚ ዓለም እዚ ዝደለዮ ዘበለ ኩሉ ብኡ ፈጠረ ነቶም ዝሓረኻዮም ነቶም ዝሓረዮም ንዓታቶም ፀውዐ ነቶም ዝፀውዖም ንዓታቶም ኣቐፍቀረ ነቶም ዝፀውዖም ንዓታቶም ኣኽበረ ነቶም ዘኽበሮም ንዓታቶም ኣጽደቐ ነቶም ዘጽደቖም ክብሪ ወዱ ክኾኑ ንዓታቶም ሰርዐ ብኡኻ ካብ ምብትታ ናብታ እትዓቢ እምነት ኣከበና ንዑ ኣርነበና ንዑ እርንባት ህዝቢ ገበረና ንምስጋንኡኻ ናብኡ ኣቕረበና ኣብ ቅድሚኡ ሕያዋንን ምዉታንን መዘከርታኦም ምእንቲ ክኸውን ነብሲ ወከፍ ስማትና ኣብ መጽሓፈ ይወት ጸሓፈ በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነብሶም በሰላም ወይሲም ለነ የንትየው ኖላዌር ዋቃቤ ዲበ መንበሩ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ የኤጲስቆጶሳት ዘአክቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ዝኾኑ ፍቁራት ክርስቲያን ዝኾኑ ህዝብኻ በረኸ ሰማያውያን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴኻ እውን ክሳዕ መዋዳእ እሳት ስንፋት ፈጽመልና ኣብ ጎይታ ኢየሱስ ክርስቶስን ዝሃመሙ ህዝብኻ ብፅሓዮም እሞ ፈውሶም መገሻን ዝኸዱ ቦታትና ነዴታትና ናሕዋትና ናሓትናን ብቆኑ መገዲ ምርሓዮም እሞ ብሰላምን ብጣናንን ናብ ቦትኦም ለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት ዝኣፍረ ምድሪ እውን ባርኽ ኣብ ገጽ ምድርኻ ዘወትር ሓጎስን ተድላን ግበረልና ሰላም ካጽናኣልና ኩሉ ግዜ ንዓና ሰናይ ነገር ክሓስቡ ብጽኑዓት ሓያላት ዝኾኑ መላእስ ኩሉ ሰዓብ ቅዱስ ቤተ ክርስቲያን ካኑ ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወአምላኽና ነፍሶ ከበብ ስማ ብኩን ሓያላት ዝኾኑ ሰላም ኣብዝሓሎም ብቁና ሃይማኖት ኮይኖም ዝሞቱን ዝዓረፉ ነፍሳት ኣቦታትና ነዴታትና ናሕዋትና ናሓትና ንዓርፍ ኦ ጎይታ ነብሳታ ኣጉርቲከ ኣይማቲከ ንግስቲ ኣዝየብ ነብሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመርአም ብመብራህትን መጋረጃ ብመጽሓፍትን ባባት ብኣቕሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም
أبقد مفرين مدنجس المنبر كم صوت كا نقرب كا نقرب لهم كلهم نقرب لك كلهم تقبل لهم نتجنن قصب نتحقوس بس إن مع سير تتأثرون أبسدتنا أمركون زلون بمرير مجزات تتحزون أو أملاخنا بمحرت كاد حنم أو ممرنا يسوع كريستوس نباخ أب نصلي له جزية كنذكرهم نزعززنا نقولهم أب سماويت من كسر ذكرهم نعين حتياتنا باريا خون ذكرني أو قويتا هزبخ أدحين رزقهم بارك نزل على محل ومن عبيهم ما رومو اكزيو وتساهلوا لاليكان باباسات ኤጲስቆጶሳት ቀሳውስት ወዲያቆናት ወኩሎሙ ሕዝበ ክርስቲያን كمون أي واحد اللونو كما يكم زخنة كما يكم زوردة كما يكم زتولدة نزنت لنا كابابو خي وثا كابلاوي خي تفليه وردة كاب سلسنة خي تفليه وثا كاب حدنة كي تنسل وردة كم منبرو كي زنبل أما حسن حدرة إلا تنبرو تنسي واستسواه نصرو بزي حاتيات فتصم سبكنا سبقت وانجيل كم زمسكروا له كم እግዚአብሔር እና ገበሬ كم باريا ترايه بعلو انت قدسه ناي كبرو مسغانا سماين مدرن ملؤ نحناون بلبنا عين عرفن قدوس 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 نابلنا ناي كبر مسغانا كل سعنا مسغن أوس نغلهم قدسان وان بحياة النتو قدسان كخون هابهم نساقا زيت تفن زيت لوطن قدس النو سقون دمنيا عيني زي رأي أذنون زي سمعو أبلع لسبكا زيت حاسب እግዚአብሔር ተምዘፍቅሩ ወዘዳለወን قدسان ደቀ መዛሙርቱ ንጽሐና ሐዋርያቱን ስርዓተ ምስጢረ ቁርባን አላዮ ደዊክሙ ቀሳውስት አመስገነ ቆረሰ ድማን ደቀ መዛሙርቱ
በልዕ ሓቂ ዝኾነ ስጋይ እዙዩ ኢልሃቦም ካብኡ ዝበልዐ ናይ ዘላለም ህይወት ኣለዎም ውሰዱ ኩልኹም ካብኡ ብልዑ ድማ በሎም ሰውን ደቀ መዛሙርቱ ድማ እዚ ናይ ብሓቂ ምስቲ ህይወት መስተ ህይወት ደመ እዩ ካብኡ ዝሰተየ ናይ ዘላለም ህይወት ኣለዎ ውሰዱ ኩልኹም ካብኡ ስተዩ እናበልሃቦም መዘከርታይ ከም ዝግበሩ ብስመይ ካብ ዝተኣከብኩምሉ ግዜ ድማ ሞተይን ምትንሰይን ናብ ሰማያት ምዕራገይና ዘንቱ እግዚኦ ወትንሣኤ ሕማሙ ነዘንቱ ነቲ ዘይመውት ሞቱ ነዘንቱ በታ ምስ ደቀ መዛሙርቱ ዝረፈቐላ ለይቲ ብፍቓድ ኣቡን ብናይ ገዛ ርእሱ ፍቓድን ነብሱ ንሞት ወፈ ነቲ ኩሉ ዝሓዝዎ ነቲ ገዛ ኩሉ ኣሰርዎ ነቲ ህያው ወዲ ኣምላኽ ኣሰርዎ ንሳቶም ብቁጣዕ ዓጐተትዎ ንሱ ግና ብፍቕሪ ሰዓቦም ከምቲ ኣብ ቅድሚ መቐሱ ዘይዛረብ ሕያዋይ በጊዕ ደድሕርዮም እናሰዓበ ከሎ ወሰድዎ ነቲ ሊቃነ መላእኽቲ ብፍርሃትን ብርዓድን ዝቖምሉ ኣብ መጋባያ ደው ኣበልዎ ነቲ ሓዳግ ሓጢኣት ሃጥእ በልዎ ነቲ ኣብ ልዕሊ መኳንንቲ ዝፈርድ ፈረድዎ ነቲ ንሱራፌል ዘውዲ ዝደፍኣሎም ኣኽሊል እሾኽ ደፍሉ ነቲ ንችሩቤል ግርማ ዘልብሶም ንላግቲ ቀይሕ ግምጃ ኣልበስዎ ነቲ ችሩቤል በኽናፍ ሓዊ ተሸፊኖም ዝኽወልሉ ንዕኡ እኩይ ባርያ ኢዱ ኣሲሩ ገጹ ጸፍዖ ነቲ ሰራዊት መላእኽቲ ብዓብዪ ስምባደ ዝሰግድሉ እናሽካዕለሉ ኣብ ቅድሚኡ ተንበርከኹ ኣየ ከም ዝበለ ትሕትና ከመይ ዝበለ ትሕትና እዩ ከም ዝበለ ትዕግሥትኻ ከመይ ዝበለ ትዕግሥቲ እዩ ከም ዝበለ ዓቕልኻ ከመይ ዝበለ ዓቕሊ እዩ ኣየ ከም ዝበለ ሕያውነት ከመይ ዝበለ ሕያውነት እዩ ኣየ ከምዚ ኣየ ፍቕሪ ክሳዕ ክንዲዚ ዝኣክል ንሰብ ምፍቃር ንወዲ ኣምላኽ ካብ መንበሩ ፍቕሪ ሰሓቦም ክሳዕ ሞት ካብፅሖ ነታ ኣበሳ ዘይብሉ ከም ኣበሰኛ ሰቐልዎም ፍቅሪ ሰሓቦ ለወልደ ኣምላክ እመንበሩ ኣብፅሖ እስከ ለሞት ነታ ኣበሳ ዘይብሉ ኣበሰኛ ሰቐልዎም ከም ኣበሰኛ ሰቐልዎ ነቲ ህይወት ዝፈጠረ
مسجبنኛታት ቆጠርዎ አየ እተና አዳም ዝፈጠራ አዳም በሽንካር መስቀል ተሸንከራ አየተን አብገነት ተመላለሳ ጋር በመስማር መስቀል ተሰመራ ኦ አየትን አዳም መንፈስ ይወት ኡፍ ዝበለሉ አፍ መስሐሞ ዝተሐወሰ መጽሊል ሰተ አየናይ ወልድ መከሩ ክዛረብ ዝኽእል አየናይ ልሳን አየናይ ከናፍር አየናይ አፍዩ ናይ ፍቁር ወልድ መከሩ ኹንጋር እንከሎ ልቢ ይኽፈል ሕልና ይዓርብ ነፍስ ትርዒድ ስጋ ይደክም ዘይመውት ሞተ ንሞት ክስዕሮ ሞተ ንሙታት ከሕውዮም ሞተ ብክይዎ ወላህውዎ እለተፈቅርዎ ولبس قرزين لكن ذات سقاه واي واي صار كان سبات كابعن صيتا وردوه نمقنز زقوخا كربين معوشتون نصوح على بانا مصولو ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ ኦ ጐይታ ይቕረበለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ዕንጨይቲ መስቀል ተሰቕለ ኦ ጐይታ ይቕረበለና። ቅዱስ
ዘሃሎ ከዲበ መስቀል ኣብ ሳልሳይ መዓልቲ ነብሱ ምስጉ ኣዋሃደ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተፈሪተንሰ ብምስጋና ናብ ሰማይ ዝዓረገ ኣብ የማነ ኣቦኡ ዝተቐመጠ ንሕያዋንን ንሙታንን ክፈርድ ከም ሓድሽ ክመጽእ እዩ። ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሳዕን ንዘለዓለም ዓለም ኣሜን ኣሜን ይኹን ይኹነልና። ካብ ሙታት ብዘይጥፋት ፈጺሙ ተንሰ ካብ ባርነት ሓጢኣት ካሓራ ገበረና በታ ስጋት እያ ድማ ብሓይሊ መለኮቱ ናብ ሰማያት ናብቲ ናይ ጥንቲ ህላዊኡ ዓረገ። ርእስኹም ኣብ ቅድሚ እግዚኣብሔር ኣምላኻንኑ በዘ ኦ ጐይታ ንልምነካ ንማልደካን ኣለና ከምቲ ኣብ ልዕሊ ቅዱሳን ደቀ መዛሙርትኻ ንጽሓን ሃዋርያትካን ቅዱስ መንፈስካ ሰዲድካ ከምኡ ነቲ ነብስናን ስጋናን መንፈስናን ዝቕድስ ቅዱስ መንፈስ ደደልና ብኡኻ ካብ ኩሉ ሓጢኣት ንንጹሓን ክንከውን ግበረን። ምስጢረ መለኮትካ ንምቕባልካ ክንቀርብን ከመይ መንግስትን ሓይልን ምስጋናን ዘለዓለም ናትካ እዩ። ነቲ ዓለም ክትቅበሎ ዘይትኽእል ቅዱስ መንፈስካ ክትሰደልና ምስ ኣቦታትና ቅዱሳን ሃዋርያት ዝኣተኻዮ ቓል ኪዳንካ ዘክር። ኣብ ሰማያት ዘለኻ ኣቦና ስምካ ይመስገን መንግሥትኻ ትምጻእ እናበልና ክንጽዋዓካ ምሂርካና ኢኻ። እዚ መንፈስ ቅዱስ እዚ ዘይምርመርን ጉድለት ዘይብሉን እዩ እሞ ካብ ላዕሊ ኣብ ልዑል ሰማያት ይምጻእ። ነዚ ሕብስቲ እዚ ይባርኽ፣ ነዚ ጽዋ እዚ ይቐድስ፣ ነዚ ሕብስቲ እዚ ምስቲ መሕወይ ስጋኻ ሓደ ይግበሮ ከምኡ ነዚ ጽዋ እዚ ምስቲ ሓዳግ ሓጢኣት ዝኾነ ደምካ ሓደ ይግበሮ። እግዚኦ መሐረነ እግዚኦ በኩሉ ልብ ናስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ህልወ ወይሄሉ ለትውልደ ትውልድ ለዓለመ ዓለም። እዚ ወይን እዚ ምስ ሕብስቲ እዚ ሓደ ይኹን ንኽብርን ካብ ሓጢኣት ንምንጻእን ንትንሣኤ ሙታንን ርእሲ መንግሥተ ሰማያትን ህይወት ዘለዓለምን ይኹን አሜን። አበነ ንህበር በዘዚአከ መንፈስ ቅዱስ ሃበነ ንህበር በዘዚአከ መንፈስ ቅዱስ ወፈውሰነ በዝንቱ በርሰፎራ ከመ በከነ ዘለኩሎ ዓለም ወለዓለመ ዓለም ከስሙ ለእግዚአብሔር ቡሩክ ስሙ ለእግዚአብሔር
ስመ እግዚአብሔር ወይትባረክ ስመ ለይኩን ብሩከ ለይኩን ፈኑ መንፈስ ቅዱስ ጸጋ መንፈስ ቅዱስ ለጸሎት ምስለ መንፈስከ كم بعدوش كل نزحات እግዚአብሔር አባ ጌታና መድኃኒታችን ኢየሱስ ክርስቶስ ንልሙነለና አየት ምስር ዘይ ምርመር ዘይ ትርጎምን እዩ ስሙ መን እዩ ስም አቡኸ መን እዩ ሓሳብ ልቢ ዓሚቑ ሓሲቡ ሃገሩ ካበዩ ሓሳብ ልቢ ዓሚቑን ሓሲቡን ምኽንያት ነገሩ ክረክብን ቀዳማይን ዳሕረዋይን ኩነታቱ ክነግርን ኣይክእልን እዩ ክንሰምዖ ብንኹሎ መጠን ንሱ ባዕሉ ብዛዕባ ኣቡን ብዛዕባ ገዛ ርእሱን ኣዘንተወልና ነዚ ኻባና ዝወሰዶ ስጋ ብምልባስ ናብዚ ዓለም እዚ ዝመፀ መድሓኒና ብሓቂ ንሱ እዩ ንህይወት ኩሉ ዓለም ኣብ ቀራንዮ ከም ዝተሰወየ እዚ ንሕና ንድሕነትና ንስውኦ ዘለና ኸ ንሱ እዩ እዚ ሕብስቲ እዚ ከምዚ ትርእይዎ ዘለኹም ዝበሰለን ዝደረቐን ዝድህሰትን ዝልከፍን ምድራዊ ሕብስቲ ዘይጠቅም ኣይኮነን እንታይ ዳ እሾኽ ሓጢኣት ዘንድድ መለኮታዊ ሓዊ እዩ ንዓመፅቲ ዝበልዕ በላዒ ሓዊ እዩ ንሓጣን ዘንድድ ውዑይ ሓዊ እዩ ኣቶም ኣሕዋተይ ምእመናን ኣስተውዕሉ ገዛ ርእስኹም መርምሩ ተጠንቀቑ ኻባና ገለ ብስጉኡ ነውሪ ብነብሱኻ ሓጢኣት ዘለዎ ሰብ እንተሎ ይከልከላ ይምፃእ ገለ ኻባና ኣብ ልቡ ቂም ዘለዎ ሰብ እንተሎ ድማ ይፈለ ኣብዚ ኣይቁም እቲ ነብሱን ስጉኡን ዘንፀግና ንኡድ እሞ ይምፃእ ይቀበል እግዚአብሔር ኣምላኽና መሓሪ እሞ እስመ መሃሪ ውእቱ እግዚአብሔር ኣምላክነ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ለዛበሰለነ ኢታበ
نتحديات عالم زرع قحاد ودو بملاخيو نخانات كل ما سبت حديات كفتحو لسان ساعات ذهب እግዚአብሔር ምህረቱ እዝዩ ሕጂ ድማ ወእግዚአብሔር አምላኽና ሰማያዊ አቦና ካማ ሰርት ሞት ፍትሐና ሰራዊተ መላእክዮ ለተቃወሙ አትቱ ርእሰክሙ هو قعد قلكم حجبوا يغرى قبلكم يغرى بلو هو ناب طفات كيدات وصليو طفاتك أبسبنتك نور حاتيات كلك سقا بدفرات مقبال دمو بزي مفرح مستعين وحجخا بنصر لبن بتحت نفس بصري سقان نام مدحانيتنا نغرم نعون سقدن نكزايون ስግዱ ለእግዚአብሔር በፍርሃት ከእግዚኦ ንሰግድ ወንስብሐከ ንስሐ ጸሎት ኦጎይታ ኩሉ ዓለም ዝሓዝካ እግዚአብሔር አብ ቁስ ነፍስናን ስጋናን መንፈስናን ትፉስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርዛኸው እዚኣን ቤተ ክርስቲያን ናይ ካህንፃየ ናይ ሰላም ደገታት ከጥፍ እዋን ቀና ውፅዋና ይኹሉን እዮም ናብታ መንግስተ ሰማያት ንኣኻኮካየ ኣብ ምድሪ ኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካዮ ንስኻ ኢኻ ሰብኡትና ንስማረትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ኣይብቓል ባሪኻውን ብፍልጠትን ብዘይፍልጠትን ተበደሎ ጎይታነ ዘማገልገልትኻ ቦታተይን ኣዴታተይን ኣሕዋተይን ሓተይን ኣጥኒዕካ ሃልዎም እንተማሕፀና ምን ከምኻ ሓጢኣተኛን በደለኛን ዝኾንኩ
نعين تحط باري خفت عن باب سلس قدس أب ولد من فس قدس فتح الناس أزوات أن يكونوا حتى برلين يمسخون كوبعيب قال باري خون تفتح يكون أو محاري بعد بزمرات مفكر سبسخون كاجابير أملاخنا نعلم حتيات الترحق ناي سبوتنا نسمبارت كان سعوم تقبل ناي زلالم يوت برهان كون أبرهلهم أو قويتا كل حتيات من حدا قلم نسخال ومفكر سبيخ أمو جابير أملاخنا أو جابير أملاخنا بعال بزح محرات معاد كاز رحق محرات كاز بزح صادقنا عين باريخا حتياتي يسرائيل لين كلهم سبوتنا نسمبارت كون كبرلين كمرقة من هادحنم أو قويتا بأن زاربون بأن سرحون بأن حسبون كلنا عغان تبدلنا كحدا قلنا سريلنا نحسيلنا يقرب لنا إجابي راملقنا نسخال وامب قرسة بخام أو قويتا تفتحنا الناس أزوات أنا انقبرنا نقول لزغان فتح يوم حتياتي نزغون كون عين عقل قالي خان فتحنا أو قويتا أعرف نفس أبن أنطونيوس أو قويتا نبسام باباساتنا بمكارسنا باشنا دان ذكرهم أملاقنا نبزع عمتات النوع زمانات بسركم بسلام حلو لنا أو قويتا كلهم مراحة سوستان بسركم بسلام حلو وم أو قويتا نليك أنا باباسات النبيس كاباسات الغساء والسنة دياقوناتنا أنا قنسيسن أنببتن مزمران عندنا قلن منكوسات ردا أنت أوارن نزيب لن زغتاماتن سقوتنا نسن أرقوتن ساناتن أبزع قدس بيت كريستيان كاب قيمة من نزول لو وزبها كلهم ذكر بمنت كرساساتنا أيام أو قويتا بقونا حيمانة سني عم زمتو أبوتاتنا أديتاتنا حواتنا حاتنا ذكرهم نفسهم من مسعب رحم نساق نيايب قبنان بر أو قويتا أعرف نفس آمتك نقصت عزيب نفس كلهم سماعات إرترا نفسهم مسعب رحم نساق نيايب قبنان برنا أنا ونكاب كل بدل مرقم كاب كحدة كاب حاسخة من محل موقازنا دحنانا بخدات برقصات المسكحات لوت هايمانة من مسعر ماويانا كم مسنبارا دحنانا عقويتا طبابن حايلن لبن مسو علن أيمران هبنا كل ساعة كاب زفاتا ثننا كل قبر سيطان كاب حجق سانزل عالم فسمنا كمن رح قبرنا عقويتا فقاد كان ليت كان كل ساعة كم فسمها بالناس مناوين مش كلهم كل ساعة سمايتاتنا مقصة سمايت أما صحفة وصحفلنا بقويتانا يذكر ساس مسؤول مس منفس قدس مسقانان سلطانا بوذ اللوكال ومن كل ساعة نزل عالم عالم ناصر ቅድሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ مثل كلكم مثل منفسك
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ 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 እግዚኦ ክርስቶስ እግዚኦ መሐረነ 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 እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ
ንስሓ ሃሎክሙ አትቱ ርእሰክሙ እግዚአብሔር አምላክና ንስሓን ዘለዉ ዝብኻ ተመልከት ከም ዕብየት ለዋትካ ይቀረበለሎም ከም ዝሕመለትካውን በደሎም ነፍሲ ዘሎም ካብ ኩሉ ኪካ ሰውሮምን ሓልዎምን ዝቐደመ ኣበሳዊ ሰላም ይቕር ኢልካ ነብሶም በጃኹንም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታና መድሓኒናን ኢየሱስ ክርስቶስ መጎሶም ብምሕረቱን ምስ መንፈስ ቅዱስ ምስጋና ጽንዓትን ዘለካሎም ኩሉ ሰዓት ንዘለዓለም ዓለም አሜን። ተንስኡ ለጸሎት ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉን ህይወትን መድሓኒትን ንስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታ መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብ ንዝቕበሉን ህይወትን መድሓኒትን ንስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። ኣምን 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 ክሳዕ ድሕሪት እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ክልተ ወገን ድንግል ዝኾነ ካብ ቅድስቲ እግዝእትነ ማርያም ዝወሰደ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ ንእመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕ ዝኾነ ምእንታና ምእንቲ ህይወት ክልና ሓሊፉ ዝሃቦ እዩ። ኣምን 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 መለኮቱ ካብ ትስቢቱ ከተሓን ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉን ህይወትን መድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ። ኣምን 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 የመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ ምስለዋ ሰማያዊ ኣቦ ምስ ማሕወይ መንፈስ ቅዱስ ሎምን ኩሉ ሰዓን ንዘለዓለም ዓለም ኣሜን። እግዚአብሔር አምላኼ ባህ ዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምንታይ መይቲ እሞ በዚ ኩሉ ሓጢአተይ ናሕሲለ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዓሎ ዝዛረብ ደም ናይ ባርያኻ ሓጢአት ዘስተስሪኹ ምእንቲ ደሙ ተቐበለለይ ከመይ ፍቅር ወድኻ ምእንቲ ተኸስምረካ ኲናትን ሸንካርን ተቐቢሉ እዩ ምስ ደሓንኩን ሰይጣን ኣብ ውሽጢ ልበይ ኣትዩ መውንቲ ብወጊድኒ እሞ ኦ ጎይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበን ብምኽንያት ሓጢአት ቀቲሉኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንዓይ ንባርያኻ ቁስሊ ነፍሰይን ስጋይን አንቅጸለ ኦ ጎይታ ኢየሱስ ክርስቶስ ብሓጢአት ኣብ ተተስዐ ሰብነተይ ክትሓድር ዝግባአና ኣይኮንኩን ኣነ ቐጢዕካ እየ ቅድሜኻ እውን ክፉእ ስራሕ ሰሪሐየ እሞ ብኣርኣያኻን ብኣምሳልካን ዝፈጠርካዩ ስጋይን ነፍሰይን ትእዛዛትካ ብምፍራስ ኣርሲሐየ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካን መሕወይ ስለ ዝኾነ መትካ ኣብ ሳልሳይቲ መዓልቲ ምትንሳእኻ ኦ ጎይታ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጽሓኒ እልምነካን ምሕፀነካን ኣለኹ ነዚ ስጋኻ ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ዳ ይቕረበለይ ኦ ህይወት ዓለም ብኡ ስርየት ሓጢአተይን ድሕነት ነፍሰይን ሃበኒ ብኽልተ ወገን ድንግል ዝኾነት ወላዲትካ ናይ ዮሃንስ መጥምቕ ልማኑን በጸሎት ኩሎም ቅዱሳን መላእኽትን ብኹሎም ሰናይ ተጋደልቲ ሰማዕታትን ጻድቃንን ክሳብ ዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ናይ ቅዱስ ባስልዮስ ምዕራፍ 33 ካብ ቁጥሪ 47 ንጉስ መላእኽትን ሊቃነ መላእኽትን ንሱ እዩ
ንሓያላት ዝሕዝ ንኹሉ ዘንጽህ ንኹሉ ፍጥረት ዝመልኽ ንሱ እዩ ንነፍሲ ወከፍ ካብኣቶም ብመጠን ዘጸጎም ሃብቱ ካብኡ ክቕበሉ ብቑዓት ይገብሮም ንሱ ካብ ኩሉ ባዕሉ ኩሉ ሃብታት ይህብ ብዛዕባ ካብኡ ዝተወስደ ድማ ገለ ነገር ኣይጐድሎን ከምቲ ፀሓይ ኣብ ልዕሊ ኩሎም ፍጡራን ዝበርቕ እሞ ንነፍሲ ወከፍ ከዓ በበተኣካሉ ብርሃንን ሙቐትን ካብኡ ዝወስድ በቲ ካብኡ ዝተወስደ ከዓ ገለ ነገር ዘይጐድሎ መንፈስ ቅዱስ ድማ ከምኡ ኣብ ልዕሊ ኩሉ ፍጥረት ሃብቱ ይዝርግሕ ኣይጐድሎን ኣይክፈልን ከዓ ንህያው እግዚኣብሔር ብምፍላጥ ንኹሉ ዘብርህ ንሱ እዩ ብኣፍ ነቢያት ይዛረብ ነቶም ሕጊ ዝሕልው ድማ ጥበብ ይህቦም ንኻህናት እውን ጻድቃን ይገብሮም ንነገስታት ሓይሊ ኣብ መከራ ንዘለዉ ህድኣት ይህብ ሓቀኛ ሃብቲ ይህብ ንሙታን የተንስእ ንእሱራት ይፈትሕ ነቶም ዝተሰዱ ብዳግም ልደት ውሉድ ይገብሮም ኣብ ልዕሊ እዚኣቶምን ኣብ ዝመስሎምን ነዚ ይገብር ነቲ ተቐባል ቀረጽ ብኡ ምስ ኣመነ ወንጌላዊ ገበሮ ኣብቲ ገፋፍ ዓሳ ምስ ሓደረ ከዓ ነገረ መለኮት ዝዛረብ ገበሮ ነቲ ጸላእን ሰጓጉን ዝነበረ ምስ ረኸቦ ድማ ሐዋርያን ኣሕዛብን ሰባኽ ሃይማኖትን ገበሮ ከምኡውን ሕሩይ ኣቕሓ ገበሮ ብኡ ድኹማን ጽኑዓን ይኾኑ ብኡ ድኹማት ጽኑዓት ይኾኑ እቶም ዓያሱ ድማ ካብቶም ለባማት ኣዝዮም ፈላጣት ይኾኑ ጳውሎስ ንባዕሉ ሕሙም ዝነበረ መንፈስ ቅዱስ ስለ ዝሓደሮ ግና በቲ ዝለበሶ ኣጭርቕቲ ንሕሙማን ፈውሲ ዝህብ ኮነ ጴጥሮስ ደውየ ሥጋ ዝነበሮ ግና በቲ ዝሓደሮ ጸጋ መንፈስ ቅዱስ ጽላሎት ስጉኡ ክሓልፍ ከሎ እንተ ኣንጸላለዎም ንሕሙማት ይፍውስ ነበረ ጴጥሮስን ዮሐንስን ወርቅን ብሩርን ኣይነበሮምን ድኻታት እዮም ንሰባት ግና ይህብቱሙ ነበሩ ካብ ወርቅን ካብ ብሩርን ኣዝዩ ዝበልጽ ጥዕና ይህብዎም ነበሩ ነቲ መጻጉዕ ብዙሕ ወርቅን ብሩርን ተመጽወተ እንተኾነ እቲ መጻጉዕ ብዙሕ ወርቅን ብሩርን ተመጽወተ እንተኾነ ብዙሕ ጥዕና ኣይረኸበን ካብ ጴጥሮስን ዮሐንስን ህያብ ምስ ረኸበ ግና ካብቲ ብምጽዋት ዝቕበሎ ዝበለጸ ሃብተመ ንእግዚኣብሔር እናመስገነ ድማ ከም እራብ ዘለለ ዮሐንስ ካብ ጥበብ እዚ ዓለም እዚ ሓንቲ ነገር ዘይፈልጥ ነበረ እንሆ ከዓ በቲ ኣብ ልዕሊኡ ዝሓደረ ሓይሊ መንፈስ ቅዱስ ካብቶም ምሁራት ዝበለጸ ዓበይቲ ነገራት ተዛረበ እምበኣር ኣብ ኩሉ ምልኣት ዝሓድር መንፈስ ቅዱስ እዩ ንሱ ኣብቲ ዝኣምኖ ኣብ ነፍሲ ወከፍ ኩሉ እንትንኡ ህልው እዩ ንሱ ኩሉ እንትንኡ ኣብ እግዚኣብሔር ኣብ ህልው እዩ መንፈሶም እዩ እሞ ኣብ እግዚኣብሔር ወልዲ እውን ህልው እዩ ከም ልኡኽ ኣይኮነን ሃብታት ዝህብ እንታይ ደኣ ባዕሉ እግዚኣብሔር እዩ ሃብታት ዝህብ ከም ዝፈቐዶ ጸጉኡ ኣብ ልዕሊ ኩሉ ክህብ ይኽእል እዩ ብምልኣት ኣብ ኩሉ ይሓድር ኣብ ስልጣኑ ድማ ጸኒዑ ይነብር ሕጂ ድማ ንዑ ብኩሉ ዘመን ካብ ሃብቱ ከይከላእና ካብ ህይወትና ክሓድር ንዑ ተግሂና ንለምን ብጸጋ ጐይታና ኢየሱስ ክርስቶስ ንዑ ምስ መሓርብኡን መንፈስ ቅዱስን ምስጋና ይኹን ንዘለዓለመ ዓለም ኣሜን ጸሎቶምን በረኸቶምን ናይ ኩሎም መምሃራን ኣቦታትና ምስ ኩላህና ይኹን ይወርድ መንፈስ ቅዱስ በላዕለ በስቶ ወይኑ ሰማይ መልካን ጸጋ መንፈስ ቅዱስ በላዕለ ዛቲ ቅድስት ቤተ ክርስቲያን ወለቶሙ ከመ ቅጽበት አባላተ ክርስቶስ ይኩን ስልጣኑ እጹብ ወመንክርችኑ ለክም ጻድቃን ወሰማዕት ላረኩም በዛተ ዕለት ዋና ለማንተሞ ብዝትግሳሉ ቅድመ ፈጣሪ ወኩሎ ለለንስሐ ኪያነ ይንሳነሞ ለክም ጻድቃን በዛተ ዕለት ኩሎክም ዕዱዋን ሰው በአስማትክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ተዝክሩነ በጸሎትክሙ በእንተ ማርያም እሙ ተማይጸነ ለክርስቶስ በሥጋሁ ወደሙ ኩነኔ
وتلقى كان ولا عقر አግረ ጸላታ ይተገ እቀ ህዝባ ሃይማኖታ ለቅድስ ክርስቲያን እግዚኦ ማረነ እግዚኦ ወበንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሩ
Sega
كماسري لسباتي ويولك زرقب زازياك فكادم فتأمنو ولك سبحات العالم boy
ወለከ ስብሐት ለዓለመ ዓለም እስማያ ለአንተ ኮተ ወስቡህ ወለከ ስብሐት ለዓለመ ዓለም እስማያ ለአንተ ኮት ወስቡህ ወለከ ስብሐት ለዓለመ እስማያ ለአንተ ኮት ወስቡህ ወለከ ስብሐት ለዓለመ ዓለም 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 ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክሂለቱ ሰብሕዎ በከመ ብዛዕበዩ ሰብሕዎ በቃለ ቀርን ሰብሕዎ በመዝሙሩ ሰብሕዎ በከበሮ በትፍስሕ ሰብሕዎ በአውታረ ወበ ሰብሕዎ በጸናጽል በሰናይ ቃሉ ሰብሕዎ በጸናጽል ወቤ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ነአኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ኦነ ንስል ወንትማጸን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕ ንዘለዓለም አቡነ ዘበሰማያት ኢዛባነ ውስተ መንሱት ተመጦ ኦነ እምሥጋሁ ቅዱስ ወእም ደሙ
ለክርስቶስ كل معلت بارغ كان اسم كان مسكان قرب نزل على معلم ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ስለበሰ ሁሉ ድማን ቅዱስ ስሙ የመስግን ዘላለም አለ አቡነ ዘበሰማያት ኢታብአነ እግዚኦ ውስተ መንሱት ጎይታ ብቅድሚ ምስጋና ቅድስናኻ ክሳድ ስጋን ነብስን መንፈስን ትሕት ንዘበሉ ሰብኡትን ኣንስትን ባሮትካ ናብ ልማኖኦም ፅንበል ብበረኸት ሰማያውያን ሓያላት መላእኽትኻ ንዓታቶምን ንኣታተን ባርኽ ብኩሉ ምግባር ሰናይካ ምስኦም ኩን ምቕባል ቅዱስ ምስጢርካ ሃቦ ንፍልጠትን ንምንቃሕን ካብ ኩሉ ክፉእ ነገር ንምዕራፍን ይኹነሎም ስግኦምን ነብሶምን መንፈሶምን ዝምግብ ይኹን ብጎይታና ኢየሱስ ክርስቶስ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓን ንዘላለም ዓለም ይእዜኒ ወዘልፈኒ ወለዓለመ ዓለም አሜን። ጎይታ ዝበልዓናዮ ስጋኻ ዝተናዮ ደምካ ንምዕረ ንነብስን ንስጋን ብመንፈስን ዕረፍቲ ይኹነና ንህይወት ዘለዓለም መንፈሳውነትን ይግበረልና እቶም ዘይበላዕና ድማ ብዘይක ህይወት ከም ዘየሎ ነጊርካና ኢኻ እሞ ነዚ ፈሊጥና ናባኻ ናብ ማኣዲ ህይወት ክንቀርብ እግዚኣብሔር ኣምላኽና ተሃባኻ ዝፈልየና ዘበለ ኩሉ ምኽንያታት ቆሪፅካ ክትድርብየልና ንልምነካ ኣለና በዚ ከምዚ ሎሚ መዓልቲ ኣብ መስቀል ውዒልካ ጎይታ ከምዝና ኩልና ሓጣን ዝገብርዎ ንብልዎ ይፈልጥን እዮም እሞ ይቐረበለሎም ዝበልካ ሕጂ እውን እግዚኣብሔር ኣምላኽና እወ ንገብሮ ይንፈልጥኒ ኢና እሞ ይቐረበለልና ይቕረተኻ ሃበና ኣቦ ዕርቂ ኣቦ ሰላም ሰላም ካብ ዝሓልና ዝሓመሙ ፈውሰልና ዝደኸሙ በርትዓልና ፋሒሎም ዘለዉ ኣክቦም ተጨኒቖም ዘለዉ ድማ ንበሎም ንዝዓረፉ ነብሳት ኩሎም ኣብ ዕቑፋ ኣብርሃምን ይስሐቅን ያዕቆብን ኣንበረልና እግዚኣብሔር ኣምላኽና ነቶም ፀሚኦም ዘለዉ ድማ ኢድካ ኢድ በረኸት ዘርግሓሎም ዝናብ በረኸትን ዝናብ ጠልና ብህድኣትን ብዓቐንን ኣብቲ ዘድሊ ስፍራኻ ተዝንም ንልምነካ ኣለና ዘላለማዊ ኣምላኽ ንሃገርና ንህዝብና ነገራዊትና ሰላምካን ረድኤትካን ኣውርድና ዓለም እዩ ኢድካ ኢድ ምሕረት ዘርግሓላ ነብሲ ባርያኻ ንግስቲ ኣዝየብ ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና ስምካ ይቀደስ ስምካ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሉ በደልና ናብሳና ይሕደገልና ካብ ክፉእ ንሕነና እምበላ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ሃዲና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ንስብርኽቲ ኢኺ ብረማሕፀንኩም ብርኺ ኦም ንዘጸጋ እግዚኣብሔር ምሳኺ ኦም ምስሊ ደስ ይበል ሓጢኣትና ንኽሓቅለና ፍትወት ኢየሱስ ክርስቶስ ምእንታና ምሕረት ዘምልልና ኣሜን
በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ድሓን ሓዲርኩም ሩሕሩሕ ፈጣሪና ካብ ጸልማት ናይ ለይቲ ናብ ብናሃለ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንኣምልኾ ንጸሎት ንውዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዩ። ሎሚ ኩሉ ግዜ መድሃኒ ዓለም ከነብዕል ኮለና ነቲ ዝነበረ መርገም፣ ነቲ ዝነበረ ፍዳ፣ ነቲ ዝነበረ ሞት ነፍሲ፣ ነቲ ዝነበረ ርዶተ ሲኦል ኩሉ ስቃይና ኣብ ዝባኑስ ፀይሩ ብሞቱ ሓራ ኣውፅኡ መሰል ውልድነትና ዝመለሰልና ክብሪ ኣምላኽ ዝረኸብናሉ ንዝክረሉ ዕለት እዩ። ኩሉ ግዜ ንዝክሮ እንተኾንና እኳ ብፍላይ ከዓ መድሃኒ ዓለም ክኾን ከሎ እቲ ኣብ መስቀል ዝተገብረልና ውዕለት ዘኪርና ነመስግነሉን ነምልኸሉን ግዜ እዩ። ቃለ እግዚኣብሔር ክንሰምዖ ከነጽንዖ ክንነብረሉ ክንጸድቀሉ ክንድሕነሉ ምእንቲ ቅድስት ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ዘንበብዎ ወንጌላዊ ቅዱስ ዮሐንስ ኣብ ዝጸሓፎ ምዕራፍ 18 ካብ 1 ክሳብ 18 እዩ። ጥቕሲ ሓደ ኢየሱስ እዚ ኢሉ ምስቶም ደቀ መዛሙርቱ ናብ ባዕዱ ርባ ቄድሮን ናብቲ ኣታኽልቲ ዘለዋ ቦታ መፀ። ምስቶም ደቀ መዛሙርቱ እውን ኣብኡ ኣተወ። ኢየሱስ ከምዚ ኢሉ ዝብል ምስቲ ቅድሚኡ ዝነበረ ምዕራፋት ተሓሒዙ ወኣቦይ ቅድሚ ምስራት ዓለም ኣፍቂርካኒ ኢኻ እሞ እዞም ዝሃብካኒ ነቲ ዝሃብካኒ ክብረይ ምእንቲ ክርዩስ ኣብቲ ኣነ ዘለኽዎ ንዓቶሙ ናብኡ ምሳይ ክህልው እደሊ ኣለኹ እዩ። ጻድቕ ኣቦይ ዓለም ኣይፈለጠትካን ኣነ ግና ፈሊጠካ ኣለኹ። እዚኣቶም እውን ንስኻ ከም ዝለኣኽካኒ ፈሊጦም ኣለዉ። እታ ኣብኣ ዘፍቀርካኒ ፍቕሪ ኣባታቶም ምእንቲ ክትከውን ኣነ እውን ኣባታቶም ስምካ ኣፍሊጠዮም ኣለኹ እሞ ከፍልጦም እየ። ኢየሱስ እዚ ኢሉ ምስ ደቀ መዛሙርቱ ናብ ባሕሪ ርባ ቄድሮን ናብቲ ኣታኽልቲ ዘለዋ ቦታ መፀ። ምስቶም ደቀ መዛሙርቱ ናብኣ ኣተወ። ኢየሱስ ምስ ደቀ መዛሙርቱ ኮይኑ ብዙሕ ግዜ ናብኣ ይኸይድ ስለ ዝነበረ እቲ ዘትሕዞ ይሁዳ ድማ ነታ ቦታቲ ኣይፈልጣ ነበረ። ይሁዳ ነቶም ጭፍራ ሮማውያንን ነገላዊ ሊቃነ ካህናትን ፈሪሳውያንን ተቐቢሉ ፋናታትን መብራህታትን ኣፅዋርን ሒዙ መፀ። ሽዑ ኢየሱስ ዝመጾ ዘበለ ፈሊጡ ወፀ እሞ ንመን ትደልዩ ኣለኹም በሎም። ንሳቶም ንኢየሱስ ናዝራዊ ኢሎም መለስሉ። ኢየሱስ ከዓ ኣነ እየ በሎም። እቲ ዘትሕዞ ይሁዳ ድማ ምሳታቶም ደው ኢሉ ነበረ። ሽዑ ኣነ እየ ምስ በሎም ኣድሓርሓሩ ናብ ምድሪ እውን ወደቑ። ከም ብሓድሽ ድማ ንመን ትደልዩ ኣለኹም ኢሉ ሓተቶም። ንሳቶም ከዓ ንኢየሱስ ናዝሬታዊ ይበሉ። እቲ ካብዞም ዝሃብካኒ ሓደ እኳ የጥፋእኹን ዝበሎ ቃል ምእንቲ ክፍጸም ኢየሱስ ኣነ እየ ኢለኩም ንዓይ ትደልዩ እንተኾንኩምሲ ነዚኣቶም ይኺዱ ሒደግዎም ኢሉ መለሰሎም። ሽዑ እቲ ሰይፊ ዝነበሮ ስምዖን ጴጥሮስ ሰይፉ መሊሑ ንባርያ ሊቀ ካህናት ወቂዑ የማነይቲ እዝኒ ቆረጾ። ስም እቲ ባርያ እውን ማልኮስ እዩ። ኢየሱስ ከዓ ንጴጥሮስ ሰይፍኻ ናብ ሰፈሩ ምለሶ፣ ነቲ ኣቦይ ዝሃበኒ ጽዋእሲ ኣይሰትዮን ዶ በሎ እዩ። ብወዲ ዝኣምን ናይ ዘለዓለም ህይወት ኣላቶ በለ ጎይታ ንደቀ መዛሙርቱ ክብሪ ንዝኽሪ ስሙ ይኹን። ጎይታናን መድሓኒናን ኢየሱስ ክርስቶስ ሰይፍኻ ናብ ሰፈሩ ምለሶ። ሴፍ ዘልዕሉ ዘበሉ ኩሎም ብሰይፊ ክጠፊኦም እሞ ሰይፍኻ ናብ በትኡ ምለሶ። ክብሪ ንዝኽሪ ስሙ ይኹን። ንኣምላኽ ድግፍ ዘለና እናመሰለና
صبغ نقبر زلنا نمسلنا እግዚአብሔር ዘይከብረሉ እምነትና ዘይፍቀዶ ሰባት ዝጎድእ ብዙሕ ሓሳባትን ብዙሕ ተግባራትን ብዙሕ ቃላትን ካባና ይወፅእ ጴጥሮስ ዓመትን 3 ወርሕን ኣብ ጎይታ ተማሂሩ ንስኻ ቃል ህይወት ኣለካ ካባኻ ሞናመን ክንከይድ ኢሉ ዝመስከረ ዓብይ ሐዋርያ እዩ ግናኸ ድኹማት ምእንትኹም ምዃንኩም ክትፈልጡ ውድቀት ሓያላት ዘክሩ ይብል سيف زلعلو زبلو كلهم بسيفي كتافي يوم مو سيفها نبتو ملسو حواري قدس أولوس أب قدامي كورنثوس معرف 4 قصر 6 كنيو الصحف كي تحاسبوا بيتروس بتحاسبوا نقويتا خزاريالو نقويتا خاب تشكر كدحنو يلي يزحسب زلوي كم أجناي كونني ويتاخ مهرهم كله نسألاتهم أفكروا يلو فقر سألاتي مهروهم ويتاخ مهرهم كله مفداي حنا ناتيمو بعلاقاتكم حنا أي تفدايو إلي مهروهم ويتاخ مهرهم كله نتأكوي بسناي غيركم سعروا بر بتأكوي أي تسعروا إلي مهروهم سلازي إذا سرح زد أخابي مسألة እግዚአብሔር ዘስተውዕሉ እሙሮ ይሃበና ክንዮት ጽሑፍ ከይተሐልፉ ተጠንቀቁ ኣሕዋቴ ንጥቕምቲ ሓደ ንጉድኣት እተኻልኢልኩም ከይትንፍሑ ክንዮት ጽሑፍ ኣይትሕለፉ ስለ ቃላቱ እግዚአብሔር ዝተመስገነ ይኹን ጎይታናን መድሓኒናን ኢየሱስ ክርስቶስ ስለ እምነትና መከራ ክንቅበል ስለ ሓቂ መከራ ክንቅበል እምበር نأمنتنا خنبل حماق كنسرح أي فقدن كريستنا كمو أي فقدني بطرس جن نقويتا خابتي كابي دايت أيهود نمتحاز نخد حنو حاسبي ينزي سراح سريحيل أكال سب أقديلو مالد إذن سب قريسو مالد زابير زست أعلى أمره هبنا لومي ترستن بيتروس هيكونن بيتروس بقويتو تغنيحو تنسيحو نامس مراتي مال لومي نأملاخ نحقو الزلنا نامسلنا بزح نجر እግዚአብሔር زي كبرلو نجر نقبرنا قال خاء نحنا عند زينهلو زا أرتدكس أي منبرة نبللو كزيونا له مال طبقاني هيمانوت طبقاني أملاح كوينو يسمعنا سبات كابز حلال لنا እግዚአብሔር ናይዝኾነ ሓገዝ ኣየድልዮን ከምኡ ኢልዎን ጴጥሮስ ነዚ ኣቦይ ዝሃበኒ ጽዋእሲ ምስታዩ ዘይክእል ደመስለካ ኢሉ ነዚ ጽዋእ እዚ ምስታዩ ከይስእን ዲኻ ክትከላኸለለይ ደሊኻ ኢልዎ ሓገዝ ዝደሊ እንተዝኸውን ኢሉ ألافات ملاختي أبوي مسدد الليل حجزنا ملاختي ونادلينني أنا نقدسان حجز كدليون كله ملاختي سديدة زرد دا أمبر ناي ملاختي نايسب حجز زدلينني أيكون كل 3 عامة 3 ورحن تماهيرو انتهي دا ألو فليتو تاينا فليت نايل سيف زلعلو زبالو كلهم حجزني بسيفها خطافي أممو سيفها نابسقف أملسوي سيفها نابت أملسوي زابير زستوعل أمره هبنا لومي أنا سيفي حسكن أنا ولتا حسكن نعاي ملكتني خين بالمنتي زابير زي كبروا الحسابات سبات زود حسابات سبات زود زربا سبات زود تجوار كله نابت ونابسقف أخنملشو يبزع لتزي ويت أس كريستوس زلب من نازله كبر نزخ رسومي هون أبا أنك صوب صان كمهر كلون تايلو بز سفركم لو مسفر خسفر لكم بسفركم فرد أغفردكم يمو كي فردكم أنتي أي تفرديل أتزغف أنا جر
نحنا دك سبات أبو أمورنا سنة حلينا ميزان سلزهابنا حماق نجر كنجبر كلنا بدحريو تبعات زبهالي بالناني سلازي بيتروس انتاي غيرو اذن سب قريز أتى اذن التقرص سب من يبهال مالكوس يبهالي ناتلك كهنات كا نتوم سب سلطان كا زمدومي بدحريو ابتحقت اتو مبال زخالو زصقمو اسيو مالت اذن سب قريز اذن قريز اندحر فليطومني إلو تا أنا أيكون كنا يفلتون ينام مبال زب سحلو سيو مالت كل جزء حاتيات كنسرح كلنا جيجا كنسرح كلنا أبكر ما حكيت أتو مبال تبعث نسئنينا كبرنا زخر سميهون سيف خان عبد للسوي سيف زلعل زبالو كلهم بسيف خطفي أمه سيف خان عبسقب للسوي مهنياتو سبنة الزرو إذا عزدويل أيتتبرو سب نتزرو إذا عصدوي كبري نزخر سميهون سلازي بزح جزية سيطان صبوق بزمثل حسابات صبوق بزمثل كالات صبوق بزمثل تكبارات غيرو كي تفلت الناس روح يسرح النايم እግዚአብሔር مستوى عليها بالنا كدميو بيتروس انتاي غيرو نيرو كويتا كقتل أباقع كبتنا إن مسبلو كمخرو حسيبو وانجلاو انتايلي صحيف وزلو أقلل لا بليل እግዚአብሔር ዘስተውዕሎ ምሪሃ በና أقللنا سبات كامتلال እግዚአብሔር يسورنا زغلولو سبات كيتالولنا እግዚአብሔር مستوى على هبنا لوهات كم رقبي كونو قبل كلون تاي مالتي سبات هاي تبدلو سبات هاي تقدؤو سبات هاي تعمصو مالتي طببنياتات كم رقبي كونو مالت كا غحيلاتات كي بلصلكم غحيلاتات كي يتاللهم ازيهم مستوعلتكونو እግዚአብሔር ዘስተውዕሎ امره هبنا اقلل ابيلو ايزس يترف كازس نعها يغباني زتحسبو زلخاس تبلو زلخاس صبو ايكونن يلو اقلل ابيلو خافتم حواريات كمخرج جمير كم دغرنا نفلت እግዚአብሔር ዘስተውዕሎ امره هبنا ጎይታን ታይልዎ ሰይጣን ከባይረሃቅ ናይ ሰብንበር ናይ አምላኽ አይተሐስብን ይኻይ ስለዚህ እግዚአብሔር ዘስተውዕሎ امره هبنا ጴጥሮስ ሕማቅ ክገብር ኢሉ ይኮነን ንአምላኽ ከሐጉስ نقولت أخرد نقولت أخنا قفلي إذا حسبه نيري جن كم أيكونن تحسب جن حساب سيطان تسرح جن سرح سيطاني إذا نسب مغراز أكل سب مغدال نأجزابير أيكونن أملاخ فقرن برد سلي مهارنا سلا أمنتنا مكره نقبل سلا أمنتنا سدت نقبل سلا أمنتنا مكره نقبل مبر سلا أمنتنا لنا حماق نقبر أملاخ نزاي سوى عنا نيل እግዚአብሔር ዘስተውዕሎ امره هبنا ስለዚህ መልእክትና እንታይና ይሎሚ ጎይታ ኢየሱስ ክርስቶስ በጴጥሮስ ገሩን አና ዝበለና ሎሚ ሰገባሁም ናብ ሰይፍሁም ናብ ቦትኡ መለስዎ እዚ ማለት ከ ሰባት ዝሓዝንሉ ሓሳባት እግዚአብሔር ዘይፈቅዶ ሓሳባት እግዚአብሔር ዘይፈቅዶ ዘረባ እግዚአብሔር ዘይፈቅዶ ተግባር ኩሉ አቦትኡ ክንመልሶ እዩ ህያው ቃሉ ዘዘከረና ዘሎሞ ሰሚዕና ክንገብር غيرنا هنصدق نا እግዚአብሔር ቅዱስ ፈቃድ ይሆነልና ሩህስ አውደ አመት ይግበረልና ኩሉት እግዚአብሔር ዘይከብረሉ አብ ሰፈሩ ሰው ሁንመልሶ እቲ እግዚአብሔር ዝኸብረሉ ኸአ ከነብረሉን ከንደሕነሉን ከንጸድቀሉን ከነግረሉን እግዚአብሔር ቅዱስ ፈቃድ ይሆነልና ንመልእኽቲ ቅዱስ ቤተ ክርስቲያን ጸኒልኩም ብህድአት በአንቃድዎ ስለሰማዕኹሞ አብ ትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይሁን በስመ አብ ወወልድ መንፈስ ቅዱስ ወመንፈስ ምስጋና ይሁን መድኃኔ ክርስቶስ
ስም ቅዱስ ስምካ ብንጹሕ ሕሊና ኣብ ዙርያ መቕደስካ ኣሎና ንርከባ ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ምስጋኖተ ስጋ ነፍስ ስጋ ነፍስ ምልጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ካል አምላክ ፋሲካና ፋሲካና እታ ጐይቶት ልዑል ክርስቶስ ክርስቶስ ፈጣሪ ምስጋና ይኹነከ ብሰማይ እምነትና ንምጽናዕ ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባዕልኻ ጉባኤና ወሃቤ ሕይወት ጸጋ ዘይም ጸጋ ጸጋ ዘይም ጸጋ አሜን ሃሌሉያ አልፋ ኦሜጋ አልፋ ንንስነትና ቤትካ ዝተኻ ካብ ሃላፊ ነገር ባርያኻ ዝኽወልካ ኣምላክ እስራኤል ከመስግነካ ምስጋና ውዳሴ ይኹናኻ ንንስነትና ቤትካ ዝተኻ ካብ ሃላፊ ነገር ባርያኻ ዝኽወልካ ኣምላክ እስራኤል ከመስግነካ ምስጋና ውዳሴ ይኹን ንዓኻ ንዓኻ ሒዘ ምስ ሃያል ገጢመ ስምካ ናጸዋዕኩ ንጎልያድ ኣውዲቐ ከም ልበይ ኢልካኒ መንፈስካ ሰኒቐ ብበገና ንስምካ ዘሚረ ዓኒቐ ንንስነተይ ናብ ቤትካ ዝተኻ ካብ ሃላፊ ነገር ባርያኻ ዝኽወልካ ኣምላክ እስራኤል ከመስግነካ ምስጋና ውዳሴ ይሁን ንዓኻ ጊዜና ዓለም ከይትላለኽዎ ኣምላኽ መን ምዃኑ እንከይፈለጥክዎ ብደመና ሰማይ ቃል ኣምላክ መጸኒ ሃረይኩከ እምከስምከ በለኒ ንንስነተይ ናብ ቤትካ ዝተኻ ካብ ሃላፊ ነገር ባርያኻ ዝኽወልካ ኣምላክ እስራኤል ከመስግነካ ምስጋና ውዳሴ ይኹን ንዓኻ እሸት ልሳነይ ፊደል ከይቈጸረ ልበይ ብንእሱ ዓባኻ ከበረ ኣብ መቅደስ ክብረኻ ዘለዓለም ደው ክብል ሳሙኤል እዩ ነይሩ ፃዊትካ ክዝክር ንንስነተይ ናብ ቤትካ ዝተኻ ካብ ሃላፊ ነገር ካብ ባርያ ዝኽወልካ ኣምላክ እስራኤል ከመስግነካ ምስጋና ውዳሴ ይኹን ንዓኻ ሰዊርካኒኻ ካብ ጓይላን ዓለምን ናይ ንስነት ዕብዳን ኣሕሊፍካ ይሃብካንን
አብየትካ ሲርካኒ ንዓኻ ከምስግን ቅዱስ ኢኻ ዝወዳደረካ እውን የለን ንንስነተይ ናብየትካ ዝተኻ ካብ ሃላፊ ነገር ባርያኻ ዘኸወልካ ኣምላክ እስራኤል ከመስግነካ ምስጋና ውዳሴ ይኹን ንዓኻ ንንስነተይ ናብየትካ ዝተኻ ካብ ሃላፊ ነገር ባርያኻ ዘኸወልካ ኣምላክ እስራኤል ከመስግነካ ምስጋና ውዳሴ ይኹን ንዓኻ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ መድኃኔዓለም አድኅኑና ብዘይስቃሉ መድኃኔዓለም አድኅኑና ብዘይስቃሉ ደስ ይበለና ደስ ይበለና እልል በሉ አድኅኑና ብዘይስቃሉ ደስ ይበለና እልል በሉ አድኅኑና ብዘይስቃሉ መድኃኔዓለም አድኅኑና ብዘይስቃሉ መድኃኔዓለም አድኅኑና ብዘይስቃሉ ደስ ይበለና እልል በሉ አድኅኑና ብዘይስቃሉ ደስ ይበለና እልል
ሰማያዊ መድኃኔ ዓለም ናብቲ ተሰቕለልና ናብቲ ተበጀወና እነስተንትነሉ መዓልቲ ዘብፅሓና ክብርን ምስጋናን ንዕኡ ይኹን። እቶም ኩልኹም ኣብ ዝተፈላለየ ኩርናዓት ኮንኩም ካብ ለይቲ ክሳዕ እዛ ሰዓት እዚኣ ብመራኸቢ ብዙሃን ምሳና ዘለኹም ኣብዚ ዘለኹሞ ሰላም እግዚኣብሔር ንዓኻትኩም ይኹን። ደቅና መዘምራን ዝማሬ መላእኽቲ የስማዓልና ኣምላኽና ብመዝሙርና ክኸብር ክሕጐስ ንሕና ድማ ኩሉ ግዜ ንኣምላኽ ብመዝሙር ከነመስግኖ እግዚኣብሔር ንኹልና መንፈስ ቅዱሱ ይምላአና። ኣቦና ኣበይ መርጌታ ቃለ ሕይወት የስማዓልና ሰይፍኻ ናብ ሰገብኡ ናብ ሰፈሩ እምለሶ። ኣብታ ዘንበብዋ ኣቦና ካብቶም ዝነበሩ ሰባት ጴጥሮስ ጥራሕ እዩ ሴፍ ነይርዎ። ሎሚ ግን ኩልና ሴፍ ዝዓጠቕና ኢና። ሴፍና እንታይ እያ ኮይና ዘላ? መልሓስና እያ። ብመልሓስና ንሓሚ፣ ብመልሓስና ንፃረፍ፣ ብመልሓስና ድማ ብዙሕ ነገር ከምቲ ሐዋርያ ያዕቆብ ኢልዋ ዘሎ እሞ ዕፁው ከነብል ኣፍና ከምቲ ኣብ ሰፈራ ምለሳ ዝተባህለ እዚኣ ድማ ክትክፈት ዘይኮነት ተተኸፍተት ድማ ከምዚ ሕጂ ንምስጋና ንፅቡቕ ነገር ክትክፈት ኣካልና ክንቋፃፀር ከምቲ ተማሃርናዮ ኣብ ልብና ሕድሮ ነቦና ዓድመጣና ንሕና ድማ ተማሂርና ንህይወት ንፅድቂ ንመንግስተ ሰማይ ኮነልና እግዚኣብሔር ባዕሉ ይሓግዘና እሞ መደብና ብጸሎት ክንዓፁ ኩልና ንጸሎት ሓንሳብ ሓፍ ንበል። ሰናይ ለክሙ ሰናይ ለክሙ ሰናይ ለክሙ አባግዕ መሬቱ ለክርስቶስ በላይክሙ ወጽገብክሙ ሰታይክሙ ወረወይክሙ በሰላም እትው ውስተ አብያትክሙ እግዚአብሔር ይሃሉ መስለ ኩልክሙ። ሰናይ ነገር ኮነልኩም፣ ሰናይ ነገር ኮነልኩም፣ ሰናይ ነገር ኮነልኩም። ኣትማባጊዕ ናይ ክርስቶስ በሊዕኹም ፀጊብኩም ሰቲኹም ካረዊኹም እሞ ብሰላም ንናብ ቤትኩም እተው። እግዚአብሔር ከዓ ምስ ኩልኹም ይኹን አሜን። ወእግዚአብሔር ኣምላኽና ብፀጋኻ በሊዕና ፀጊብና ሰቲና ረዊና ኣዕሪፍና በዚ ሰዓት እዚ ድማ ብዚ ቅዱስ ቦታኻ ተጋቢእና ካብ ቅዱስ ማዕድኻ ተኻፊልና ንምለስ ዘለና እግዚአብሔር ኣምላኽና ከምቲ ቃልካ ምሳኻ ዘነብር ከምቲ ንበጃና ዝቆረስካዮም ዘፍሰስካዮም ደምካ ሕጂ እውን ኣብ ኩሉ ህይወትና ክብጀወናን ክጓስየና ንምሕፀነካ ኣለና። እቲ ህያው ዝኾነ ስጋኻን ደምካን ሕጂ እውን እግዚአብሔር ኣምላኽና ካብ ኩሉ ክፍኣትና ክመልሰና እግዚአብሔር ኣምላኽና ንልምነካ ኣለና። ነቶም ዘይቀረብና ድማ እዚ ቃል እዚ ህያው ምዃኑ ፈሊጥና ናብ ስጋኻን ደምካን ክንቀርብ ምስኻ ክንከውን ኩሉ ናይ ክፍኣትን ናይ ጥፍኣት ሰገባ ሴፍና ናብ ሰገቡ ክንመልስ ከምቲ ንስኻ እትደልዮም እግዚአብሔር ኣምላኽና ብፍቕሪ ብስኒት ናባኻ ብምቕራብ ነቲ እከይ ብሰናይ ክንስዕሮ ሓይልኻ ሃበና ፀጋኻ ብዝሓልና ዘላለማዊ ኣምላኽ ነቶም ዝሓመሙ ፈውሰልና ዝደኸሙ በርትዓልና ፈሒሎም ዘለዋ ክበልና ተጨኒቖም ዘለዉ ሁሉም ብኩሉ ዓይነት ማእሰርትን ዝተኣስሩ መቃዊሕ ሰንሰለቶም በቲኽካ ሓራውፃ እዮም ኣብ ኩሉ ህይወትና ብኽፋእ ብሓምየት
بصلمه بصرفي وእግዚአብሔር አምላኽና እንጠፋለን አሞ እዚ ሴፍ እዚ ናቦቱ ክምለስ እግዚአብሔር አምላኽና እንልምነካለና ሎሚ ሰይፍ ሰላም ሰይፍ ፍቅሪ ሰይፍ ዕርቂ እግዚአብሔር አምላኽና ሕማቅ ድጸልእ ዘበለ ጥራይ ክወፅእ በትና እከይ ኩሉ ናቦቱ ክምለስ ንልምነካለና ንሃገርና ንህዝብና ንጎረባብትና ሰላም ካን ርድኤትካ ናውርድ ዝሓለፈ መከራ ክልልካ ብዓይኒ ምሕረትካ ጠምተና እግዚአብሔር አምላኽና ዝናም በረኸትን ዝናም ጥልን ኣብቲ ዘድሊ ስፍራ ብዓቐን ብህድኣት ኣውርድ ኦ ጎይታቶም ኩሎም ብኩሉ ዓይነት መከራ ድሳቀዩ ዘሎ ወገናትና ድማ ሰላምካ ብዝሓደ ርድኤትካ ኣፍስሰሎም ነቶም ዝሓለፉ መንግስትኻ ውርሶም ነቶም ዝሓዘኑ መፀናዕዒ መንፈስካ ስደደሎም ቅዱስ እግዚአብሔር አምላክና ስለ ሁሉ ተመስገን ኣብ ሰማያት ነብር ኣቦና እናበልና ጽዋዕካ ኣለና ኣብ ሰማያት ይቀደስ ስምካ ቅዱስ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣብሳና ሕደገልና ካብ ክፋል ሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ዋዴና ኣብ ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕዝና ክድንግል ኢኺ ዝጋኸን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻበነ ስብርኽቲ ኢኺ ፍረ ማህፀንኩም ብሩኽ እዩ ወ ምልዕተ ጸጋ እግዚኣብሔር ምሳኺ ወ በስቲ ደስ ይብል ሓጢኣትና ንኽሓርገልና ነፍትው እንደ ኢየሱስ ክርስቶስ ምንታና ምሕረት ለምንልና ኣሜን ስምንቲ ብነ ጴጥሮስ